ታሪኽ ኣይኮንኩን ዘምልኽ፣ ንምዉት ኣይኮንኩን ዝሰግድ፣ ባዶ መቓብር ኣይሽልምን፣ ንዝኽሩ ሓወልቲ የቕውምን። የሱስ ተንሲኡ፣ እንሆ ኣብ የማን ኣቦኡ። የሱስ ተንሲኡ፣ ኣብ ዙፋኑ ተቐሚጡ። የሱስ ተንሲኡ፣ ሰማይን ምድርን ገዚኡ። የሱስ ተንሲኡ፣ ክወስደኒ ክምለስ እዩ። ብማሕተም ሓቲሞም መቓብር ተዓጸው፣ ወታደራት ቄሳር ኣጽኒዖም ተሓለው። የሱስ ንሞት ስዒሩ፣ ሓይሊ ጸልማት ደምዲሙ፣ ቦኽሪ ትንሳኤ ብርሃንና ፈሊሙ። የሱስ ንሞት ስዒሩ፣ ሓይሊ ጸልማት ደምዲሙ፣ ቦኽሪ ትንሳኤ ብርሃንና ፈሊሙ። ታሪኽ ኣይኮንኩን ዘምልኽ፣ ንምዉት ኣይኮንኩን ዝሰግድ፣ ባዶ መቓብር ኣይሽልምን፣ ንዝኽሩ ሓወልቲ የቕውምን። የሱስ ተንሲኡ፣ እንሆ ኣብ የማን ኣቦኡ። የሱስ ተንሲኡ፣ ኣብ ዙፋኑ ተቐሚጡ። የሱስ ተንሲኡ፣ ሰማይን ምድርን ገዚኡ። የሱስ ተንሲኡ፣ ክወስደኒ ክምለስ እዩ። ተስፋ ቆሪጸ ንኤማሁስ ኣይግስግስን፣ ፈሪሳውያን ፈሪሀ መዓቱ የሽኩርን፣ ትንሳኤን ህይወትን ዓወትን ኣዊጁ፣ ሰዓሪት ገይሩኒ ንተስፋይ ሓዲሱ። ትንሳኤን ህይወትን ዓወትን ኣዊጁ፣ ሰዓሪት ገይሩኒ ንተስፋይ ሓዲሱ። ታሪኽ ኣይኮንኩን ዘምልኽ፣ ንምዉት ኣይኮንኩን ዝሰግድ፣ ባዶ መቓብር ኣይሽልምን፣ ንዝኽሩ ሓወልቲ የቕውምን። የሱስ ተንሲኡ፣ እንሆ ኣብ የማን ኣቦኡ። የሱስ ተንሲኡ፣ ኣብ ዙፋኑ ተቐሚጡ። የሱስ ተንሲኡ፣ ሰማይን ምድርን ገዚኡ። ሃሌሉያ። እግዚኣብሔር ይመስገን። ኢየሱስ ጎይታ እዩ። ሰላም ኣምላኽ ምስ ኩልኹም ኣብዚ ብኣካል ከምኡ ድማ ብኦንላይን ትከታተሉና ዘለኹም ኩልኹም ፍቑራት ኣሕዋት፣ ካብ እግዚኣብሔር ኣምላኽናን ካብ ጎይታና የሱስ ክርስቶስን ሰላም ይብለኩም። እግዚኣብሔር ናይዛ መዓልቲ እዚኣ ተኻፈልቲ፣ ናይዛ መዓልቲ እዚኣ ሳኒቲ ክንከውን ዝገበረና እግዚኣብሔር ስሙ ይባረኽ። ካብ ቃል እግዚኣብሔር ሓደ ቃል ከንብብ እየ እሞ ብኡ ኣቢልና ድማ ናብቲ ናይ ሎማዓንቲ መደብና ክንሰግር ኢና። ኣብ ቀዳማይ ጴጥሮስ ምዕራፍ 1 ካብ ፍቕዲ 2 ከም ዝብል ቃል ኣሎ። ከምቲ ናይ ቀደም ፍልጠት እግዚኣብሔር ኣቦና ብቅድስና መንፈስ ንምእዛዝን ብደም የሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብዛሕ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ። ኣሜን፣ ሃሌሉያ። ብናይ የሱስ ክርስቶስ እንታይ? ትንሳኤ። እዚ መዓልቲ እዚ እግዚኣብሔር ይመስገን፣ ጎይታና የሱስ ክርስቶስ ካብ ምውታት እንታይ ዝገብረሉ? ዝተንስኣሉ እሞ ንሕና ድማ ነቲ ብሞቱ ሓጢኣትና ተሰሪልና ብትንሳኤኡ ድማ ጽድቂ ዝረኸብና፣ እግዚኣብሔር ቅድሚ 2020 ዓመት ዝመደቦ፣ ንደቁ ዝመደቦ፣ ብወዱ ኣቢሉ ናብ ምድሓን ዘምጻና፣ እግዚኣብሔር ድማ ንወዱ ካብ ምውታት ዘተንስኣሉ መዓልቲ ንዝክረሉ ነብዕለሉ መዓልቲ እዩ። ንእግዚኣብሔር ከኣ ስለ እቲ ዝገበረልና ሰናይ ነገር፣ ኣሜን፣ ስለ እቲ ዝገበረልና ሰናይ ነገር ብጽድቁ ክንመላለስ፣ ጽድቁ ክመቕለና እግዚኣብሔር ዝረድኣና መዓልቲ ኮይንልና ኣሎ። ጎይታ ይባረኽ። ብናይ የሱስ ክርስቶስ ትንሳኤ ካብ ምውታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ እንታይ ይኹን ኢልዎ? ይባረኽ። ስሙ ብሩኽ ይኹን እግዚኣብሔር። ሃሌሉያ። ንዘይሓልፍ፣ ንዘይረክስ፣ ዘይጽምሉ ኣብ ሰማያት ተኣርኒብልኩም ዘሎ ርስቲ። እዚ ክንረኽቦ ዝገበረና እንታይ ኢልዎ? ብናይ የሱስ ክርስቶስ ትንሳኤ። ከም ብሓድሽ ክንውለድ ዝገበረና እግዚኣብሔር ከነመስግኖ ኢና፣ ከነኽብሮ ኢና። ምእንቲ ሓጢኣትና ዝሞተ፣ ንጽድቅና ክብል ድማ ዝተንስአ ጎይታና የሱስ ክርስቶስ እናዘረ ጽቡቕ ዝገበረ፣ ሰይጣን ዝኣሰሮም ድማ ንኹሎም ዝፈትሐ፣ ነመስግነካ ኣለና ክንብሎ ኢና። እስከ ኩልና እግዚኣብሔር ይመስገን። ኣእዳውና ምስናይ ልብና። ሃሌሉያ። ጸጋ፣ ጸጋ ዝበሃለሉ ግዜ ኮይንልና እግዚኣብሔር ይመስገን። ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልብን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ ምስ በለ እግዚኣብሔር ይመስገን። ከምዚ ዘመሰለ ክፍኣትን ርኽሰትን ዘይብሉ፣ ካብ ሓጥኣን እተፈልየ፣ ካብ ሰማያት ከኣ ልዕል ዝበለ ቅዱስ ሊቀ ካህናት ኣድለየና ይብል። እግዚኣብሔር ይመስገን። ሓጢኣትና ክስረየልና ንወዱ ዝለኣኸልና እግዚኣብሔር ይመስገን። ከምዚ ዘመሰለ ክፍኣትን ርኽሰትን ዘይብሉ፣ ካብ ሓጥኣን እተፈልየ፣ ካብ ሰማያት ከኣ ልዕል ዝበለ ቅዱስ ሊቀ ካህናት ኣድለየና። ሃሌሉያ። ኣቐዲሙ ኣብ ሉቃስ ኣብ ምዕራፍ 1 ዘካርያስ ብመንፈስ ቅዱስ ተመሊኡ ዝተዛረቦ ቃል ኣሎ። ኣብ ሉቃስ 1:74 እንታይ ይብል? ኣቐዲሙ ዝረኣዮ፣ ብቕድስናን ብጽድቅን ብኹሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒንና ብዘይ ፍርሃት እንታይ ክንገብሮ ኢና ኢሉ? ከነምልኾ ኢና። ሃሌሉያ። ብዘይ ፍርሃት፣ ከይፈራህካ ንጽድቂ እግዚኣብሔር ኣክሰስ ክትረክብ፣ ካብ ኩሉ እቲ ዘሳቕየካ ዝነበረ ናይ ሓጢኣት ማእሰርቲ እግዚኣብሔር በታቲኹ ውሉድ ክንኮኖ ዘብቅዓና። ሃሌሉያ። እዚ እዩ ተገይረልና፣ እግዚኣብሔር ይመስገን። ጎይታና የሱስ ክርስቶስ ኣብዚ የሎን። ኣብቲ ቶምብ፣ ኣብቲ መቓብር ክደልዮ ኢለን ምስ መጻ፣ ኣብዚ የሎን። ንሱ ከምቲ ዝበሎ ተንሲኡ እዩ። ሃሌሉያ። ከምቲ ዝበሎ፣ ከምቲ ዝበለካ ከምኡ እዩ ዝኾነልካ። ከምቲ ተጻሕፈልካ ከምኡ ኢኻ ትመላለስ። ሃሌሉያ። ንባርኸካ ኣለና እግዚኣብሔር። እስከ እዚ መዓልቲ እንዳዘከርና ክንዝክር ዝተዋህበና መዓልቲ እዚ፣ ጎይታና የሱስ ክርስቶስ ካብ ምውታት ዝተንስኣሉ፣ ንጽድቅና ክብል ዝተንስአ፣ ሕጂ እውን ተንሲኡ ጥራይ ኣይኮነን፣ ዓሪግልካ ኮላ እዩ። ዓሪግልካ ጥራይ እውን ኣይኮነን፣ ደጊሙ መጺኡ ድማ ክወስደካ እዩ። ሃሌሉያ፣ ኣሜን። ኣይሓድገካን፣ ዕሽሽ እውን ከቶ ኣይክብለካን እዩ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረኽ እስከ በልዎ። ምሕረት ክትቅበል፣ ግዜ ጸበባ ረድኤት ኣለካ። ሕጂ ነገር ክጸቕጠካ፣ እቲ እምኒ ኣብ ኣፍ መቓብር ጠጠው ክብል ኣየፍቅድን እዩ እግዚኣብሔር። መላእኽቲ ሰዲዱ እምኒ ከም ዝፈንቀለ። That's why ኩሉ ሳዕ ኣብ ህይወትና ዝሞተ ነገር ዝትንስእ፣ ክርስቶስ ኣቐዲሙ ስለ ዝተንስአ። ሃሌሉያ። ኣይገደፍካን። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ኩሉ ግዜ። ሞይቱ ኣይተረፈን። ሃሌሉያ። ሞይትካ ኣይተረፍካን። ሞይትካ ኣይተረፍካን። ሃሌሉያ። ንጽድቅና ክትብል ዝተንሳእካ ጎይታና የሱስ ክርስቶስ፣ ብቅድስናን ብጽድቅን ብኹሉ ዕለትና ሃዲእና ብዘይ ሁከት ክንነብር ዝገበርካ። ሃሌሉያ። ክብሪ ንበካ ኣለና እግዚኣብሔር። ክብሪ ንበካ ኣለና እግዚኣብሔር። ሃሌሉያ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ሞይትካ ኣይተረፍካን ኢየሱሰይ። ሞይትካ ኣይተረፍካን ኢየሱሰይ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ሃሌሉያ። ንሱ ዝተንስኡ እዩ፣ ኣብዚ የሎን። ንመን ደሊኽን መጺኽን ፈሊጥና ኣለና ኢሎመን። ከምቲ ዝበሎ ከምኡ ክኾነልካ እዩ። ከምቲ ተዛረቦ ከምኡ እዩ ዝፍጸም። ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ወዲ ሰብ ኣይኮነን። ብትንሳኤኡ ዝኾነልና ነገር እናሓሰብና ጽድቂ ዝረኸብና። ንባረኸካ ኣለና እግዚኣብሔር። ንስኻ ህያው ኢኻ፣ ንስኻ ከውሒ ህይወተይ ኢኻ፣ ንስኻ መድሕን ህይወተይ ኢኻ፣ ንስኻ ከውሒ ምድሓነይ ኢኻ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ንዘላለም ህያው ኮይኑ ዝነብር እግዚኣብሔር። ምድሓኑ ኣፕሪሺየት ዝገብር ወለዶ ክንከውን እግዚኣብሔር ይመስገን። ነቲ ቅድሚ 2020 ዓመት ዝገበሮ እናዘከርና፣ ሃዋርያ ዮሃንስ ሓደ ነገር ጽሒፍልና ኣሎ። ኣብ ቀዳማይ መልእኽቱ ሳልሳይ ምዕራፍ እንታይ ኢሉ? ረኣዩ ኢልና፣ ውሉድ ኣምላኽ ክንከውንሲ እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ዓለም ንዕኡ ኣይፈለጠቶን እሞ ንዓና ድማ ኣይትፈልጠናን እያ ምስ በለ፣ ኣቱም ፍቑራተይ ኢልና ሽዑ። ኣሜን። ኣቱም ፍቑራተይ፣ ሕጂ ኢሉ ውሉድ ኣምላኽ ኢና። እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ ንዕኡ ከም እንመስል ንፈልጥ ኢና። ንሱ ምስ ዝግለጽ ግና፣ ሃሌሉያ፣ ውሉድ ገይሩ ስቕ ኣይበለን። ውልድነት ጥራይ ክንረክብ ደይኮነስ፣ ከም ብሓድሽ መጺኡ እውን ክወስደና እግዚኣብሔር ይመስገን። ኣሜን፣ ሃሌሉያ። ንሱ ምስ ዝግለጽ ግና ንዕኡ ከም እንመስል ንፈልጥ ኢና። ሃሌሉያ። ንምስሊ ወዱ ክመስሉ ቀደም እንታይ ገበሮም ይብል? መደቦም። ካብዚ ዝዓቢ ዕጫ የለን። ንዕኡ ምምሳል፣ ንክርስቶስ ምምሳል። ሃሌሉያ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ሞይቱ ኣይተረፈን እግዚኣብሔር። ሞቱ ኣይተረፈን። ኣይተረፍካን የሱስ ህያው ኢኻ፣ ሞይትካ ኣይተረፍካን የሱስ ህያው ኢኻ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ሞይቱ ኣይተረፈን። ኣሜን። ከምቲ ዝበለካ ከምኡ እዩ። ከምቲ ዝበሎ ንሱ እንታይ ገይሩ እዩ? ተንሲኡ እዩ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ውልድነትና ኣፕሪሺየት ክንገብሮ ኣለና። ጎይታ ይባረኽ። እቲ ዝዓበየ ጊፍት ውሉድ ኣምላኽ ምዃን እዩ። ብሞቱን ብትንሳኤኡን ዝተደኮንካ እኮ ኢኻ። ሞይቱ ኣይተረፈን ፍትውካ። ሞይቱ ጠጠው ኣይበለን። ንጽድቅኻ ክብል እውን ተንሲኡ እዩ። ኣውጅዎ፣ እግዚኣብሔር ይመስገን። ኣነ እኮ ፍረ ናይ ትንሳኤ እየ በሉ እስኪ። እግዚኣብሔር ይባረኽ። ናይ ትንሳኤኡ ፍረ እየ። ንሓጢኣት ሞይትና ንጽድቂ ምእንቲ ክንነብር ክብል እዩ ንሱ እንታይ ገይሩ? ስሌና ርእሱ በጃ ዝሃበ። ሎሚ ንትንሳኤኡ፣ ኣነ ፍረ ትንሳኤኡ እየ። ፍረ ጽድቁ እየ። ጽድቂ ዝተቐበልኩ እየ። ስለዚ ጻድቕ እየ ንኽትብል ትብዓት ዝወሃበካ ብምንታይ እዩ? ብትንሳኤ እዩ። ኣሜን። ስለዚ ናይ ትንሳኤ ምኽሪ ዓብዪ እዩ። እግዚኣብሔር ይባረኽ። ክርስቶስ ብሞቱ፣ ብትንሳኤኡ፣ ብዕርገቱ፣ ከምኡ ድማ ብምጽኣቱ እዩ ፉል ሳልቬሽን ዝኸውን። ሙሉእ ምድሓን ንረክብ እዚ ኣርባዕተ እዚ እዩ። እግዚኣብሔር ይመስገን። ኣሜን። ስለዚ ሞይትልካ ስቕ ኣይበለን፣ ተንሲእልካ እዩ። ተንሲእልካ እውን ስቕ ኣይበለን፣ ዓሪግልካ እዩ። ዓሪግልካ እውን ስቕ ኣይበለን። ክመጽእ እዩ ደጊሙ ክወስደካ፣ ናብቲ ንሱ ዘለዎ ከደይበካ እዩ። ከምታ ንሱ ዘለዋ ከምኡ ክንሪኦ። ስለዚ እግዚኣብሔር ይመስገን፣ ተስፋ ዘለና ውሉድ ኣምላኽ ኢና። ብዘይ ተስፋ ኣይኮናን ዘለና። እንታይ ኢና? ብተስፋ ንመላለስ ኢና። ሃሌሉያ። እስከ ንጸሊ። ትንሳኤኹም ኣውጅዎ። ብክርስቶስ ጽድቂ ዝተቐበልኩ እየ። ብእምነት ካብ ጸደቕኩ ምስ ኣምላኽ ብጎይታና የሱስ ክርስቶስ እንታይ ኣለኒ? ሰላም ኣለኒ። ናይ ህይወተይ ሰላም ብናብራ ኮንፊውዝ ኣይከውኒ። ናይ ህይወተይ ሰላም ካብ ክርስቶስ ተቐበልክዎ ስለ ዝኾነ ብነገራት ኣይከውኒ፣ ኣይደራበሽን እዩ። ሞላ ኣልሞላ፣ ሃሊኒ ኣይሃሊኒ፣ ሰላመይ እንታይ ይከውን እዩ? ዘይርበሽ፣ ዘይንቕነቕ ሰላም ኣምላኽ ዘለካ ኢኻ። ጎይታ ይባረኽ። ሃሌሉያ። ተስፋ ኣለካ፣ ተስፋ ኣለካ፣ እታ ወለዶ ተስፋ ኣለካ። ከምቶም ብዘይ ተስፋ ዝመላለስ ኣይኮንኩን እናበልኩም እስከ ጸልዩ። ጎይታ ይባረኽ። ተስፋ ኣለኒ፣ ብተስፋ ዝመላለስ። ሃሌሉያ። ተስፋይ ሙሉእ እዩ። ሃሌሉያ። እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ ተሳዕረ ኢልዎ። ሕጊ ንሓደ እኳ ኣብ ፍጻሜ ኣየብጽሖን። ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። You have an access. ሃሌሉያ። You have an access. ናብቲ ምሕረት ኣምላኽ፣ ናብቲ ጽድቂ ኣምላኽ፣ ናብቲ ናይ እግዚኣብሔር ዝፋን ምሕረት ኣክሰስ ዘለካ ወለዶ ኢኻ። ብእግዚኣብሔር ዝደሓነ ህዝቢ መን እዩ ከማኻ? እግዚኣብሔር ዋልታ ሓበንካ፣ ሴፍ ሓበንካ፣ ዋልታ ሓገዝካ እዩ እግዚኣብሔር። እዚ ጥራይ እውን ኣይኮነን። በረኽቶም ትድይብ እሞ ኣብ በረኽቲ ንዘለዉ ደቂ መዕገርገርቲ ኸኣ ትጭፍልቕ። ካባኻ ኮኾብ ይወፅእ፣ ካብ እስራኤል በትሪ መንግስቲ ይትንስእ ኢሉ። ሃሌሉያ። እዚ እኮ እዩ ርስቲ ባሮት እግዚኣብሔር። ምስጋናና ኣብ ጎሮሮና ክኸውን፣ ኣብ ኣእዳውና ሴፍ ዘለና ወለዶ፣ በረኽቲ ጸላእትና ንድይብ እሞ ዘይንጅጁ፣ ዘይንፈርሕ። ዋው! እዚ እኮ እዩ ንእግዚኣብሔር ባህ ኢልካ ተመስግኖ። እዚ ስለ ዝተረድኦ እኮ እዩ ዳዊት ኣብ ባህ ዘበል ዕጫ በጺሑኒ፣ እረ እቲ ግሩም ዝኾነ ርስቲ ድማ መጺኡኒ ኢሉ። ካብዚ ዝዓቢ ርስቲ የለን። ሰብ ናይ ኣቦታቱ ርስቲ ክቕበል ከሎ ዝሕጎሶ፣ ሰለብሬት ዝገብሮ ብዙሕ ኣሎ። ካብ እግዚኣብሔር ዝኾነልካ ርስቲ እናሓሰብካ፣ እታ ወለዶ ተንስእ፣ ተበራበር። ሃሌሉያ። እዚ እዩ ርስቲ ባሮት እግዚኣብሔር፣ ጽድቆም ድማ ካባይ እዩ። ሃሌሉያ። ስሙ ይባረኽ። Thank you, Lord። ምሕረቱ ኣይውዳእን እግዚኣብሔር። እዚ ግና በቲ እግዚኣብሔር ንስኻ ከም ማዕርግ መልከ ጸዴቅ ንዘለኣለም ካህን ኢኻ ኢሉ መሓለ ኣይጠዓስን እዩ እተባህለሉ ማሕላ እዩ። እዚኣ ድማ ብዘይ ማሕላ ከም ዘይኮነት፣ እቲኣቶምሲ ብዘይ ማሕላ ካህናት ኮኑ። ከምኡ ድማ ምስ በለ፣ የሱስ መድሕን ዝሓሸ ኪዳን እዩ ኢሉ። መድሕን እንታይ ኢልዎ? ዝሓሸ ኪዳን። ኣብ ዝሓሸ ኪዳን ትመላለስ ኣለኻ። ኣብ ዝሓሸ ነገር ትመላለስ ኣለኻ። ኣብ ዝበለጸ ነገር ትመላለስ ኣለኻ። ስለዚ ርእስኻ ኣይተትሕት። ሃሌሉያ። ዝሓሸ ኪዳን ዘለካ፣ ተስፋ ዘለካ፣ ተመሊሱ ፍትውካ መጺኡ ክወስደካ እዩ። ካብዚ ዝዓቢ ተስፋ የለን። ነዚ እናሓሰብና ንእግዚኣብሔር ከነመስግኖ፣ ከነምልኾ ይግብኣና። እዚ መዓልቲ እዚ እምበኣር እሱ እዩ ዝነገረና፣ እሱ ክንዝክር። ስለ ሓጢኣትና ከም ዝሞተ፣ ስለ ጽድቅና እውን ከም ዝተንስአ፣ ብጽድቂ ጻድቕ እየ ክትብል፣ ብጽድቂ ክትመላለስ እግዚኣብሔር ሓይሊ ዝሃበካ ወለዶ ኢኻ። ኣቱም ኩልኹም እትጽዕሩ፣ ሃሌሉያ፣ ጾር ከኣ ዝኸበደኩም ናባይ ንዑ። ብኦንላይን ትከታተሉና ዘለኹም ኩልኹም፣ ነዚ ጣዕሚ እዚ ዘይጠዓምኩም፣ ሃሌሉያ፣ እዚ ጥዑም ዝኾነ መለኸት እዩ። ኣዝዩ ጥዑም ዝኾነ መለኸት። ካብዚ ዝዓቢ መለኸት የለን። ንክርስቶስ ምቕባል ዝበሃል ሓርነት ዘለዎ ኣካይዳ። ከም ኣብ ቋንቋ እንዴላ ተሰቕለ ብርሃን ሒዝካ ክትመላለስ፣ ናይ ኣህዛብ ብርሃን ክትከውን፣ ናይ ኣህዛብ ጨው ክትከውን፣ ካብዚ ዝዓቢ በረኸት የለን። ንዑ ናብ የሱስ። ሃሌሉያ። ኣሜን። ናብዚ ዝሞተን ዝተንስኣልካን ናባይ ንዑ ኢሉ። ጾረይ ቀሊል እዩ፣ ኣርዑተይ ፈኩሽ እዩ። ንዓ ኣርዑተይ ጹር፣ ካባይ ከኣ ተመሃር ኢሉ። ከጻውረካ እዩ ሽዑ። ኣይሓድገካን እዩ። ጾርካ ናብ እግዚኣብሔር ደርብዮ፣ ንጻድቕ ሰንከልከል ክብል ከቶ ኣይሓድጎን ኢሉ። ነመስግነካ ኣለና ጎይታ። ስምካ ይባረኽ። ስምካ ይባረኽ። ስምካ ይባረኽ። We glorify your name. You are great. You are holy. You are awesome, Lord. You are great, yes, you are. Holy One, walk upon the sea, you raise the dead. You reign in majesty, mighty God. Everything written about you is great. You are great, yes, you are. Holy One, walk upon the sea, raise the dead. You reign in majesty, mighty God. Everything written about you is great. You are great. You are great. You are great. Yes, you are. You are great. Yes, you are. Holy One, walk upon the sea, you raise the dead. You reign in majesty, mighty God. Everything written about you is great. You are great, yes, you are. Holy One, walk upon the sea, raise the dead. You reign in majesty, mighty God. Everything written about you is great. You are great, yes, you are. Holy One, walk upon the sea, you raise the dead, you reign in majesty, mighty God, everything written about you is great. You are great. You are great. Yes, you are. You are great. We worship you, Lord. We give all the glory to you. ክብሪ ንበካ እግዚኣብሔር። ስለዚ መዓልቲ እዚ ተመስገን። እግዚኣብሔር ጎይታ ሰራዊት ንባርኸካ ኣለና። ሕጂ እውን ብጎይታ ብየሱስ ስም ዘለና ኩሉ ግዜ ንዓኻ ኣሕሊፍና ንህብ ኣለና። ብመዝሙር ዘገልግሉና እግዚኣብሔር፣ ብቓል ዘገልግሉና ንብምልኦም እግዚኣብሔር፣ ኣፎም ማይ ደይኮን ቃልካ ክትመልኦ እግዚኣብሔር፣ ኣፍካ ሃህ ኣብሎ እሞ ኣነ ድማ እንታይ ክገብሮ እየ ኢሉ ክመልኦ እየ ከም ተጻሕፈ፣ ነቲ ድዝምር ነቲ ደምልኽ እግዚኣብሔር ኣምላኸ፣ ነቲ ቃል ዝህብ በኢየሱስ ስም መንፈስካ ይምልኣዮ። ብጎይታ በኢየሱስ ስም ኣፍካ ሃህ ኣብል እሞ ኣነ ድማ ክመልኦ እየ ከም ተጻሕፈ፣ ካብ ሩባታት ማይ ህይወት ክውሕዝ እግዚኣብሔር ዘስቲ፣ ከምቲ ንገነት ዘስቲ ካብ ኤደን ዝወሓዘ፣ ካብ ኣፍቶም ዝዝምሩን ካብ ኣፍቶም ዝሰብኩን ካብ ኣፍቶም እግዚኣብሔር ኣምላኸ ዝድይቡ ኩሎም ብጎይታ በኢየሱስ ስም ማይ ይውፃእ፣ ማይ ህይወት ይውፃእ። ንኹሉ ሰብ ዘስቲ፣ ንኹሉ ሰብ ዘስቲ ሩባታትና ማይ መሊኡ ኣሎ እሞ እግዚኣብሔር በጌታ በኢየሱስ ስም ንጸሊ ኣለና። ንኹሉ ወዲ መዕገርገሪ ግና ንጭፍልቆ ኣለና። በዚ መዓልቲ እዚ ዝንቀሳቐስ ዘበለ እግዚኣብሔር፣ ኣብ ስጋ ዝለበሰ፣ ኣብ ኣየራት፣ ኣብ ዝተፈላለየ ሜድያ ኮይኑ እግዚኣብሔር ነዚ መዓልቲ ዝኽልክል ዘበለ ኩሉ ናይ ጸላኢ ኣሰራርሓ በጌታ በኢየሱስ ስም ይሰበር። ጸላኢ ኣይወድቆን፣ ዓማጺ ድማ ኣይጠቕዖን። ረድኤተይ ግና ኣብ ልዕሊ ጅግና ኣንቢረ ከም ተጻሕፈ፣ ካብቲ ኣብ ልዕሌና ዘንበርካዮ ሓይልን ጉልበትን ዝተላዕለ ኩሉ ናይ ጸላኢ መንፈስ ጸጥ ይበል። ሰማያትና ኩሉ ወዲ መዕገርገሪ ግና ንጭፍልቆ ኣለና። ካብ ክብርኻ ተላዕለ ኣብ ማእከልና ንጉስ ክብሪ፣ ኣብ ዙርያና ኩሉ ቀጽሪ ሓዊ ኩን። ጸሎትና ስለ ዝሰማዕካ ተባረኽ። በዚ መዓልቲ እዚ ዝንቀሳቐስ ዘበለ እግዚኣብሔር፣ ብጎይታ ብኢየሱስ ክርስቶስ ያው ኣብ ስጋ ዝለበሰ፣ ኣሜን። ኣብ ኣየራት፣ ኣብ ዝተፈላለየ ሜድያ ኮይኑ እግዚኣብሔር ነዚ መዓልቲ ዝኽልክል ዘበለ ኩሉ ናይ ጸላኢ ኣሰራርሓ በጌታ በኢየሱስ ስም ይሰ እግዚኣብሔር ይባረኽ። ካብ ናይ ጸሎት መንፈስ ከይወጻና ንእሽተይ ሓንጻር ክንጽሊ ኢና። ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘላለም ቅዱስ ንዓኻ። ኣሜን። ደጌታተይ ከፊተ ጽበየካ ኣለኹ፣ ሕቶታተይ ገዲፈ ጽበየካ ኣለኹ። ንዓእቶ ንጉስ ክብሪ፣ ንዓምለኽ ንጉስ ክብሪ። የሱስ ተንሲኡ፣ ኣሜን። ክምለስ እዩ ድማ። ኣብ ሮሜስ ከምዚ ዝብል ቃል ኣሎ። ሮሜ 8 ፍቕዲ 10 ከምዚ ይብል፣ ናይቲ ንየሱስ ክርስቶስ ካብ ምዉታን ዘተንስአ መንፈስ ኣባኻትኩም ሓዲሩ እንተሃልዩ ግና፣ እቲ ንክርስቶስ የሱስ ካብ ምዉታን ዘተንስኦ፣ ንሱ ነቲ መዋቲ ስጋኹም በቲ ኣባኹም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ኣሜን። የሱስ ህያዋን ገይርና እዩ። እዚ መልእኽተይ ሎማዓንቲ፣ ነገርና ዘበለ ኩሉ ህያው ይኹን ሎማዓንቲ። ትንሳኤ ክገብር፣ ኣብቲ ሞይቱ ዝበልናዮ እግዚኣብሔር ትንሳኤ ክገብር ይከኣል እዩ። ንክርስቶስ እኮ ካብ ምዉታን ዘተንስአ መንፈስ። ስለዚ ሓደ፣ I want to invite one more person today, the Holy Spirit. መንፈስ ቅዱስ ንጽውዓካ ኣለና። We need the Holy Spirit. ሙሴስ ነዚ ምስ ፈለጠስ እንታይ ኢሉ? ንሔታውያን፣ ነዞም ኩሎም ኣህዛብ ኣብ ኢድኩም ክበኩም እየ ትብለና ኣለኻ። ምሳና ተዘይወፂኻ ደኣ ካብኦም እንታይ ይፈልየና? If you're not with us፣ ካብኦም እንታይ ይፈልየና? ወላ ሓደ ዝፈልየና የለን። ጽባቐና ዝኾነ መንፈስ ቅዱስ ሎሚ ንጽውዓካ ኣለና። ንዓኻ ንበይንኻ። ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘላለም ቅዱስ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘላለም ቅዱስ፣ ንዓኻ ጥራይ። ደጌታተይ ከፊተ ጽበየካ ኣለኹ፣ ንዓ መንፈስ ቅዱስ። ሕቶታተይ ገዲፈ ጽበየካ ኣለኹ፣ ንዓ እቶ ንጉስ ክብሪ። ንዓ መንፈስ ቅዱስ፣ ምህላው የድልየና። ትንሳኤ ግበር መንፈስ ቅዱስ። ዝሞተ ነገር ትንሳኤ ክገብር እዩ መንፈስ ቅዱስ። ኣሜን። የሱስ ተንሲኡ። ናብ ቤት እግዚኣብሔር እንኳዕ ብደሓን መጻኹም። ዳዊት ከምዚ ኢሉ፣ ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ። ልዕሊ ማንም ግዜ እዚኣ ቃል እዚኣ ሎሚ ተረዲኣትኒ ማለት እዩ። ቤት እግዚኣብሔር ምስ ተዓጸወሲ ኣብ ቤቱ ሰላም ከም ዘሎ፣ ኣብ ቤቱ ሓጎስ ከም ዘሎ፣ ኣብ ቤቱ ምጽንናዕ ከም ዘሎ ይርዳእካ እሞ፣ ንኺድ ምስ በሉንስ ተሓጎስኩ ምስ በለስ ሎሚ ልዕሊ ማንም ተረዲኣትኒ ማለት እዩ። ስለዚ I welcome you to the house of the Lord። ኣብ መዝሙር ዳዊት 139 ከነንብብ ኢና እሞ፣ ዝተሓጎሰ ተሎ ይዘምር ስለ ዝብል ክንዝምር ኢና። እንታይ ኢሉ? ጎይታዬ፣ ሓንቲ ቃል ኣብ መልሓሰይ ከየላስ፣ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር፣ ንብዘሎ መገደይ እውን ኣጸቢቕካ ትፈልጦ ኢኻ። ብድሕሪትን ብቕድሚትን ከበብካኒ፣ ኢድካ እውን ኣንበርካለይ። እዚ ፍልጠት እዚ ኣዝዩ ይገርመኒ። ልዑል እዩ፣ ከርክቦ ኣይክእልን። ካብ መንፈስካ ናበይ ክኸይድ? ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ፣ ንስኻ ኣብኡ ኣለኻ። መንፈሰይ ኣብ ሲኦል፣ መንጸፈይ ኣብ ሲኦል እንተ ኣንጸፍኩ፣ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክመርሓኒ፣ የማነይቲ ኢድካ እውን ክትሕዘኒ እያ። ትሕት ኢሉ እንታይ ኢሉ? ንኮላሊተይ ንስኻ ፈጠርካየን፣ ኣብ ከርሲ ወላዲተይ ኣለምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ ኣጸቢቓ ትፈልጦ። ከማስወካ እየ ኢልዎ ዳዊት። ስለዚ ብሓንሳብ ኮይና ክንዝምር ኢና። ትፈልጦ ኢኻ ንልበይ፣ ትርድኦ ኢኻ ሓሳበይ፣ ንዓኻ እየ ዝደሊ እንዳበልና ናብ ቤት እግዚኣብሔር ንዑ ደሊና ስለ ዝመጽና። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ብኻልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽማተይ የሱሰይ ኢኻ። ትፈልጦ እንዲኻ ትልበይ፣ ትርድኣለይ ሓሳበይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱሰይ ኢኻ። ትፈልጦ እንዲኻ፣ ትፈልጦ እንዲኻ ትልበይ፣ ትፈልጦ እንዲኻ ትውሽጠይ፣ ፍጹም ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ ንስኻ ኢኻ። ካብ ዝፈልጠካ ካብ ንእስነተይ፣ ኢኻ። ካብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ትማተይ። ኣነ ዝደሊ ንዓኻ ልበይ ሃረርቱ መንፈስካ ምርጫ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ እቲ ልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ቅዱስ፣ ንዓኻ ንጸምኣካ ኣለና፣ ንዓኻ ንደልየካ ኣለና። ኩሉ ከንቱ እዩ፣ ናይ ከንቱ ከንቱ፣ ደድሕሪ ንፋስ ምኽያድ ምጉያይ እዩ። ዓይኒ ብምርኣይ ኣይትጸግብ፣ እዝኒ ብምስማዕ ኣይትመልእ፣ ኣብ ትሕቲ ጸሓይ ሓድሽ ነገር የለን። ኩሉ ከንቱ እዩ፣ ናይ ከንቱ ከንቱ፣ ደድሕሪ ንፋስ ምኽያድ ምጉያይ እዩ። ዓይኒ ብምርኣይ ኣይትጸግብ፣ እዝኒ ብምስማዕ ኣይትመልእ፣ ኣብ ትሕቲ ጸሓይ ሓድሽ ነገር የለን። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ፍጹም ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ካብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ጽምኣተይ። ኣነስ ዝደሊ ንዓኻ ልበይ ሃረርቱ መንፈስካ ንዘለኣለም ምርጫይ ኢኻ። ካብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ጽምኣተይ። ኩል ግዜ ደሊ ኣነ ንዓኻ ውሽጠይ ዝዓግብ ብመንፈስካ ንዘለኣለም ምርጫይ ኢኻ። ትፈልጦ እንዲኻ እቲ ውሽጠይ ፍጹም ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ፍጹም ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ የሱሰይ ኢኻ። ኩል ግዜ ጽምኣተይ የሱሰይ ኢኻ። ኩል ግዜ ጽምኣተይ የሱሰይ ኢኻ። ካብ ዝፈልጠካ ንዘለኣለም ምርጫይ ኢኻ። ካብ ንእስነተይ ንስኻ እንዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃረርቱ መንፈስካ ንዘለኣለም ምርጫይ ኢኻ። እንካ፣ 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 እንካ። ደጋጊምካ ክትጽውዖ ዘየሰልችወካ። ኣቤት ክጥዕም የሱስ ዘይስምካ፣ መመሊስካ ክትጽውዖ ዘየሰልችወካ። ክንደይ ይጥዕም የሱስ ዘይስምካ፣ መመሊስካ ክትጽውዖ ዘየሰልችወካ። እሰይ ክጥዕም የሱስ ዘይስምካ፣ ደጋጊምካ ክትጽውዖ ዘየሰልችወካ። መመሊስካ ክትጽውዖ ዘየሰልችወካ፣ ደጋጊምካ ክትጽውዖ ዘየሰልችወካ። መመሊስካ ክትጽውዖ ዘየሰልችወካ፣ ደጋጊምካ ክትጽውዖ ዘየሰልችወካ። ካልእ ኣምላኽ ኣይፈልጥን፣ ኦ፣ ካልእ ጎይታ ኣይፈልጥን፣ ኦ፣ ካልእ ኣምላኽ ኣይፈልጥን፣ ኦ፣ ካልእ ጎይታ ኣይፈልጥን። ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ንጉስ ኣይፈልጥን። ተመለኻ ቤትና፣ ተመለኻ ውሻጤና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኻ ቤትና፣ ተመለኻ ውሻጤና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ኦ፣ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ካልእ ንጉስ፣ ካልእ ንጉስ ኣይፈልጥን፣ ካልእ ኣቦ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ኦ፣ ካልእ ጎይታ ኣይፈልጥን፣ ካልእ ኣቦ ኣይፈልጥን። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምምላኽ እዩ ምርጫና። ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምምላኽ እዩ ምርጫና። ተመለኻ ቤትና፣ ተመለኻ ውሻጤና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኻ ቤትና፣ ተመለኻ ውሻጤና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ እንፈልጦ ኣምላኽ የብልና። ብዘይካኻ እንፈልጦ ኣቦ የብልና። ብዘይካኻ እንፈልጦ ጎይታ የብልና። ብዘይካኻ እንፈልጦ ንጉስ የብልና። ተመስገን ኢየሱስ። መሊስና ከነምልኾ ኢና ነዚ ዓቢ ንጉስ። ንምድሓንና ዝፈጸመ ከነመስግኖ ኢና። የሱስ ተንሲኡ፣ ኣሜን። ክምለስ እዩ ድማ፣ ኣሜን። ኣሜን። ኣየቋርጾን እየ፣ ከምልኾ እየ ኩሉ ግዜ። ከምልኾ እየ ኩሉ ግዜ። ኣየቋርጾን እየ፣ ከምልኾ እየ ኩሉ ግዜ። መሊሱ፣ መሊሱ፣ መሊሱ ይጥዕመሎ ናብራ ምስ የሱስ። መሊሱ፣ መሊሱ፣ መሊሱ ይጥዕመሎ ናብራ። ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ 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 ኣየወ ክንደይ ተዓዲለ፣ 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 ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ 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 ክንደይ ተዓዲለ። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ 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 ብኢደይ። ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ማንም የሱስ ክብል እየ፣ ልዕሊ ማንም የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ማንም የሱስ ክብል እየ፣ ልዕሊ ማንም የሱስ ክብል እየ። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር። የሱስ ኣሎ ምሳና፣ የሱስ ኣሎ ምሳና፣ ምንባርና ምስኡ ኮይኑ ብርግጽ ጥዒሙና። የሱስ ኣሎ ምሳና፣ የሱስ ኣሎ ምሳና፣ ምንባርና ምስኡ ኮይኑ ብርግጽ ጥዒሙና። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ። ኣሜን። ኣሜን። ሮሜ፣ ካብ ቃል ኣምላኽ ሓንቲ ቃል ከንብብ እሞ፣ ኣብ ሮሜ 8 ፍቕዲ 36። ካብታ ፍቕሪ ክርስቶስ ዝፈልየና መን እዩ? ከመይ ምእንታኻ ምሉእ መዓልቲ ንቕተል ኣለና፣ ከም ኣባጊዕ ማሕረዲ ተቖጸርና ዝብል ጽሑፍ ዶ ኣሎ? ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኾነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብቲ ኣብ ክርስቶስ የሱስ ጎይታና ዘላ ፍቕሪ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ በዚ ኩሉ በቲ ዘፍቀረና ኣጸቢቕና። ኣሜን። ዳዊት ድማ ከምዚ ኢሉ ኣሎ ኣብ ምዕራፍ 73 verse 73፣ ግናኸ ኣነ ኩሉ ግዜ ምሳኻ እየ፣ ንስኻ ብየማነይቲ ኢደይ ሒዝካኒ፣ ብምኽርኻ ክትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ። ኣብ ሰማይ ብጀካኻ መን ኣለኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስጋይን ልበይን እንተማህመነ፣ ኣምላኽ ንዘለኣለም ከውሒ ልበይን ክፍለይን እዩ። እንሆ ካባኻ ዝርሕቁ ክጠፍኡ እዮም፣ ኣነ ግን ምሳኻ እመርጽ ኣለኹ። ካባኻ ብምንዝርና ዝዓሉ ዘበሉ ተጽንቶም፣ ንዓይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባርካ ምእንቲ ከዘንትስ እሙንቶይ ናብ እግዚኣብሔር ኣምላኽ ገበርኩ። ኣሜን። ኣውጺካኒ ካብ ክንደይ፣ ካብ ክንደይ፣ ኣውጺካኒ ካብ ክንደይ፣ ሒዝካኒ ብኢደይ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣይ፣ ከምዚ ኢለ ምሳኻ ክነብር፣ ክንደይ ተዓዲለ፣ ክንደይ ተዓዲለ። የኔ ወዳጅ ኢየሱስ ነው፣ ግዙፉን ቀንበሬን የሰበረው፣ ከሱ በቀር ሌላ አላውቅም። በጣም ተዋደናል አንለያይም። የኔ ወዳጅ ኢየሱስ ነው፣ ግዙፉን ቀንበሬን የሰበረው፣ ከሱ በቀር ሌላ አላውቅም። በጣም ተዋደናል አንለያይም፣ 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 ኧረ አንለያይም፣ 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 አንለያይም። የኔ ወዳጅ፣ የኔ ወዳጅ ኢየሱስ ነው፣ ግዙፉን ቀንበሬን የሰበረው፣ ከሱ በቀር ሌላ አላውቅም። በጣም ተዋደናል አንለያይም፣ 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 አንለያይም። እግዚኣብሔር ይባርኽኩም። እግዚኣብሔር ይመስገን። ኣምላኽ ይመስገን። ሰብ የለን ድዩ ዝገዛ? እግዚኣብሔር ይባረኽ። ኣሜን፣ ኣሜን። የሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። የሱስ ክርስቶስ ናይ ህይወትና ጎይታ፣ ናይ ነገራትና ጥራሕ ኣይኮነን ጎይታ፣ ናይ ህይወትና ጎይታ። ኣሜን። ናይ ኩላ ዓለም ጎይታ። ሃሌሉያ። ኣምላኽ ይመስገን። መዘምራን ጎይታ ይባርኽኩም። ተባረኹ። እግዚኣብሔር መመሊሱ ጸጉኡ የብዝሓልኩም። ኣርያም ጎይታ ይባርኽኪ። እናበርታዕኺ ኺዲ። ኣምላኽ ይመስገን። እስከ መንፈስ ጸሎት ንከውን ኢና እሞ፣ ሃሌሉያ። ነዚ ህይወቱ እኳ ምእንታና ኣሕሊፉ ዝሃበ ጎይታ። ሃሌሉያ። የስ። እስከ ኣነ ናትካ እየ ክንብሎ ኢና እስከ። ሃሌሉያ። ንሱ ናቱ ምእንቲ ክንከውን ኢሉ ህይወቱ ሂብልና እዩ። ኣሜን። ናቱ ምእንቲ ክንከውን እዩ ዝብለና መጽሓፍ ቅዱስ። ጥሪቱ ክንከውን፣ ገንዘቡ ክንከውን ብለና። ኣምላኽ ይመስገን። ሃሌሉያ። ስለዚ ንሕና ናይ ጎይታ ኢና። እግዚኣብሔር ይመስገን። የስ፣ ንሱ ብሰሪ ኣበሳና ኢሉ መጽሓፍ ቅዱስ። ሃሌሉያ። በጃ ተዋህበ። ንሱ ብሰሪ ሓጢኣትና በጃ ተዋህበ። ምእንቲ ጽድቅና ድማ ተንስአ። ሃሌሉያ። ብሞቱ፣ ሃሌሉያ፣ ካብ ሓይሊ ሞት ዝፈትሓና፣ ጽድቅና ዝተንስአ ጎይታ የሱስ። ሃሌሉያ። የስ፣ ኣነ ናትካ እየ ጎይታ፣ ተመስገን እስከ በልዎ። ተመስገን ስለዚ ርኽበት፣ ስለዚ ህይወት እዚ የመስግነካ ኣለኹ። ሃሌሉያ። እስከ እቲ ኣምላኽ ይመስገን፣ ንሕና ናይ ጎይታ ኢና ካብ በልና ኣምላኽ ይመስገን፣ እቲ ዘለና ኩሉ ድማ ናይ ጎይታ እዩ። ኣምላኽ ይመስገን። እስከ ብምሃብ ድማ ንጎይታ ከነኽብሮ ኢና እሞኒ፣ ኣብ መንፈስ ጸሎት ከሎና ንእግዚኣብሔር ክትህብዎ ኢልኩም ኣብ ልብኹም እግዚኣብሔር ይመስገን ዝሓሰብኩሞ ዘበለ ኩሉ ኣብ ኢድኩም ሒዝኩም ክንጽሊ ኢና። ኣምላኽ ይመስገን። የስ። ኣይኮነን ዶ ገንዘብናስ ህይወትና እኳ ናቱ እዩ። ኣምላኽ ይመስገን። ናይ እግዚኣብሔር እዩ። ሃሌሉያ። የስ፣ ዘለና ኩሉ ዳዊት ከምኡ ኢልዎ፣ እዚ ንህበካ ዘለና ኢልዎ፣ ካብ ናትና ካብ ጅባና እኮ ኣይኮና ንህብ ደልና ኢልዎ፣ ካባኻ ኢና ተቐቢልናዮ፣ ተመሊስና ኸዓ ናባኻ ነምጽኦ ኣለና ኢልዎ ንኣምላኽ። ሃሌሉያ። ኣቦና እግዚኣብሔር ብስም የሱስ ክርስቶስ ነመስግነካ ኣለና፣ ክብሪ እውን ንህበካ ኣለና። ስለ ዝሃብካና ህይወት፣ ስለ ዝሃብካና እግዚኣብሔር ናይ ዘለኣለም ድሕነት ኩሉ ነመስግነካ ኣለና። ሓጢኣትና ስለ ዝሓደግካልና እግዚኣብሔር ኣቦ፣ ምስ ርእስኻ ስለ ዝዓረቅካና፣ ብሞት ወድኻ ጌርካ ስለ ዘድሓንካና፣ ስለ ዝተበጀኻና፣ ጥሪትካ ገንዘብካ ስለ ዝገበርካና ነመስግነካ ኣለና። ካብዚ እግዚኣብሔር ኣምላኽ ግብሪ እዚ ንላዕሊ እግዚኣብሔር ክግበረልና ንጽበዮ ምንም ነገር የለን። በዚ ዕጉባትን ሕጉሳትን ኢና እሞ ነመስግነካ ኣለና። ሕጂ ድማ እግዚኣብሔር ካብቲ ዝሃብካና እግዚኣብሔር ናብ ቤትካ እግዚኣብሔር ኣምላኽ ነምጽኦ ኣለና። እግዚኣብሔር ንዕዮ ወንጌል ክኸውን እግዚኣብሔር ኣቦ ናብ ዕዮኻ ነወፍሮ ኣለና ብስም የሱስ ክርስቶስ። ትሕዝቶና ዘበለ ኩሉ ክትባረኽ ንጽሊ ኣለና እግዚኣብሔር። መሊስካ እግዚኣብሔር ኣቦ ንዘርእና ከተብቁሎ ከተብዝሖ እግዚኣብሔር ዝወሃብ ዘበለ ድማ እንደገና እግዚኣብሔር ኣቦ ክትህበና ንደሊ ኣለና። ስለ ትገብሮ ኩሉ ጽቡቕ ነመስግነካ ኣለና ብጎይታ ብኢየሱስ ክርስቶስ ስም፣ ኣሜን። ጎይታ ይመስገን። እግዚኣብሔር ይመስገን። እንዳዋጽኦ ከለዉ ኣይትረስዐኒ ንዓይካ። ንዓይካ ኣይትረስዐኒ። ኣምላኽ ይመስገን። ጎይታ ይባርኽኩም። ከመይ ቀኒኹም? ሎሚ መዓልቲ እግዚኣብሔር ዕድል ሂብና፣ ኣምላኽ ይመስገን። ኣሜን። ኣምላኽ ዕድል ስለ ዝሃበና ኢና ኣብዚ ቦታ መጺና ዘለና። ከም ዝክርዎ እንታይ ኮይኑ ቀንዩ፣ ኩሉ ነገር ተዓጽዮ ቀንዩ ማለት እዩ። ሕጂ ግና ኣምላኽ ይመስገን፣ መንግስቲ ኬንያ ከዓ እግዚኣብሔር ይባርኩ። ኣሜን። እቲ ኩሉ ዝገብርዎ ሲ it's for our safety፣ ንድሕነትና እዩ። ኣምላኽ ይመስገን። ስለዚ እንደገና ከዓኒ ክኽፈት፣ ቤተክርስትያን ከዓ ክኽፈት ከዓ ኣምላኽ ይመስገን ልቦም ስለ ዝተኣዘዘ ንኣምላኽ ስሊኦም ነመስግኖ። ስለ ነገስታት ኩሉ ሻዕ we need to be grateful፣ ከነመስግን ይግብኣና እዩ፣ ንጽሊ ይግብኣና እዩ። ኣሜን። ስጋውነት ኣይኮነን፣ ስለ ነገስታት ምጽላይ መንፈሳውነት እዩ። እስከ መንፈሳውነት እዩ በልዎ። መንፈሳዊ ዲኻ በልዎ። ስለ ነገስታት ጸሊ። ሃዲእኻ ብዘይ ህውከት ከተምልኽ ኢኻ በልዎ። ኣሜን ኣሜን። ኣምላኽ ይመስገን። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ኣብ ርሑቕ ኮንኩም ብኦንላይን ትከታተሉና ዘለኹም ቅዱሳን ኣሕዋት ኩላትኩም ከዓኒ ኣብ ዘለኹም ናይ እግዚኣብሔር ሰላም፣ ናይ እግዚኣብሔር ዕረፍቲ፣ ናይ እግዚኣብሔር ሓለዋ፣ ናይ እግዚኣብሔር በረኸት ምሳኹም ይኹን። ኣምላኽ ይመስገን። ስለዚ ሎሚ እቲ ላይቭ ፕሮግራም እንዳቐጸልና ግን እቲ ኦን ፐርሰን ብኣካል ተራኺብና ንገብሮ ፕሮግራም ከዓኒ ተኸፊቱ ስለ ዘሎ እቶም ኣብ ቤትኩም ዘለኹም ካብ ዝመጽእ ሰንበት you are most welcome፣ ክትመጹ ትዕደሙ ኣለኹም ማለት እዩ። ኣምላኽ ይመስገን። ስለዚ ናብ ቤት እግዚኣብሔር ንምጻእ፣ መጺና ከኣ ሓቢርና እንታይ ንግበር? እግዚኣብሔር ነምልኮ፣ ምስ ቅዱሳን ንራኸብ። ኣምላኽ ይመስገን። እግዚኣብሔር ይባርኽኩም። ኣምላኽ ይመስገን። ሎማዓት ንመጀመርታ ግዜ ዝመጽኹም ኣጋይሽ ኣሕዋት ኣሓት እንድሕር ኣለኹም ከዓኒ ክንላለየኩም ንምልክት ኢድኩም ከተርእዩኒ ኢኹም እሞኒ ንህዝቢ ኣምላኽ ክትላለይዎ። ኣምላኽ ይመስገን። ጎይታ ይባርኽካ። እንኳዕ ደሓን መጻኻ ብሩኽ። ጎይታ ይባርኽካ። እንኳዕ ደሓን መጻኻ። ኦኬ፣ ካልእ ኣምላኽ ይመስገን። ጎይታ ይባርኽኪ። እንኳዕ ደሓን መጻኺ። ሓራይ ካብ ዘለናዮ መሓፍ ክንብል ኢና። ደን ንህዝቢ ኣምላኽ ክንላለዮ ኢና። ማማ መብርህት ኢኺ እስኺ። ማስክ የጋጊካ እዩ ምጭ። እንኳዕ ደሓን መጻኺ። እስከ እንኳዕ ደሓን መጻኺ በልዋ። ኣዴን ንበዓል ናጽሙ ማለት እዩ። ዌልካም። የስ የስ። ኣምላኽ ይመስገን። ሕራይ እቶም ኣሕዋት ኣወዳት ካብ ዘለኹም መሓፍ በሉ። ያ፣ እግዚኣብሔር ይመስገን። ጎይታ ይባርኩም። ስምካን ካበይ ከም ዝመጻኻን ክትላለየና። ስምካ ሚልዮን? ካብ ኣዲስ ኣበባ። ዌልካም ሚልዮን ሓወይ፣ ጎይታ ይባርኽካ። ፊልሞን ካብ ካምፓላ። ዌልካም ፊልሞን ሓወይ፣ ጎይታ ይባርኽካ። ጎይታ ይባርኩም። ኤቤኔዘር ናይ መሰረት ፈውሲ ቤተክርስትያን ተባሂልና ኣብዚ ናይሮቢ ንፍለጥ ኣሕዋትኩም ኢና። ኣምላኽ ይመስገን። ስለዚ you are most welcome። ኣብ ቤት ኣቦኹም ኢኹም ዘለኹም። Feel at home። ኣሜን። ጎይታ ይባርኽኩም። ኣምላኽ ይመስገን። ሎመዓልቲ እንታይ እዩ ሎመዓልቲ? ሰንበት። ንጴንጤ ሰንበት እዩ። ኣምላኽ ይመስገን። ንዓለም ከዓኒ በዓል ትንሳኤ ማለት እዩ። ንዓና ግን ኩሉ ሻዕ እዩ በዓል ትንሳኤና። እግዚኣብሔር ይመስገን። ኣሜን። የሱስ ክርስቶስ ምትንስኡ ኩሉ ግዜ ኢና ንእውጅ። ኣብ ዓመት ሓደ ግዜ ኣይኮና ንነግር ማለት እዩ። ግና ከ ኣምላኽ ይመስገን። ኣንታይ ሓፍትና ኣርያም ከምኡ ትብል ነይራ፣ እቲ ንክርስቶስ የሱስ ካብ ሙታት ዘተንስኦ መንፈስ ኣባኻትኩም ሓዲሩ እንተልዩ፣ ንሱ ነዚ መዋቲ ስጋኹም እንታይ ክገብሮ እዩ ኢሉ ኣምላኽ ይመስገን፣ ህያው ክገብሮ እዩ። ስለዚ እግዚኣብሔር ይመስገን። ናብዚ በዓል ትንሳኤ፣ ነቶም በዓል ትንሳኤ ተኽብሩ ዘለኹም እንኳዕ ኣብጽሓኩም። ግን ኣብ ፍርቂ መገዲ ከይትህልዉ ምእንቲ ናብ ምትንሳእ፣ ካብ ሞት ናብ ምትንሳእ ግን ክትበጽሑ ከም ዘለኩም ከዘኻኽረኩም እፈቱ ማለት እዩ። ክርስቶስ ካብ ሙታት ዝተንስአ፣ ንስኻ ድማ ምእንቲ ሓይሊ ሞት ካብ ልዕሌኻ ተሰቢሩ፣ ካብ ዓዲ ሞት ናብ ዓዲ ህይወት ክትሳገር ምእንቲ እዩ። ኣብዚ ከለኻ ድማ ኢኻ እሱ ትረኽቦ ማለት እዩ። ኣምላኽ ይመስገን። ስለዚ በዚ ነገር እዚ ከዘኻኽር እፈቱ። ጎይታ ይባርኽኩም። ካልእ፣ ዝመጽእ ዘሎ ሰንበት እታ ናይ ሳማሪታን ነዋጽኣ ክንገብራ ኢና ማለት። ስለዚ ኩላትኩም ኣብ ገዛኹም ኮንኩም ትከታተሉ ዘለኹም፣ ኣብዚ ኸኣ ዘለና ማለት እዩ፣ ንዝመጽእ ሰንበት ተዳሊና ክንመጽእ ኣምላኽ ይመስገን። ስለዚ እቲ ናይ ሕያዋይ ሳምራዊ ኣገልግሎት ክንቅጽሎ ስለ ዝኾንና ማለት እዩ። ኣምላኽ ይመስገን። ጎይታ ይባርኩም። ካልእ ከኣኒ ናይ ማስክ ጉዳይ። ሕጂ ማስክ ዘይብልኩም ዝመጻኹም ኣለኹም? ማስክ ዘይብልኩም። ከመይ ጌርኩም ማስክ ዘይብልኩም ትመጹ ግዜ ኮሮና? ኣምላኽ ይመስገን፣ ምጥንቃቕ ጽቡቕ ይብል ደልየ። ኣሜን። ስለዚ ማስክ ንማላእ። እንደገና እቲ መንግስቲ ድማ እንታይ ስለ ኢሉ ዘሎ፣ እቲ ሕግታት ብጥብቂ ክሕለዉ ኣለዎ ስለ ዝበለ፣ ስለምንታይ ንርእስና ንሓደጋ ነቃልዕ ማለት እዩ። ካብቲ ሕማም ከፈራርሓኩም ኢለ ኣይኮንኩን፣ ግን እቶም ናይ ጸጥታ ዘውሕሱ ሰባት ዋላ እንተመጺኦምሲ፣ ስለምንታይ ደይገበርካ ሕጊ መንግስቲ ፍሪስካ ኢሎም ተሒዞምኻ፣ ጥቕሲ ክትጠቅስ ኣይትኽእልን ኢኻ ማለት እዩ። ሕራይ ዶ? ኣይኮነን ድዩ? ስለዚ እንታይ ንግበር ብላ ኣለኹ? ማስክ ንማላእ። እንደገና ብዝተኻእለ መጠን ኣብዚ ክንህሉ ከለና ኸኣ ክንገብሮ ግዴታ ኣለና ማለት እዩ። ሕራይ? ኣምላኽ ይመስገን። ጎይታ ይባርኽኩም። ስለ እዙዛት ስለ ዝኾንኩም እግዚኣብሔር ይባርኽኩም። ኣሜን። ኣምላኽ ይመስገን። ስለዚ ሕጂ ብቐጥታ ናብ ቃል እግዚኣብሔር ክንከይድ ኢና። ሎመዓልቲ ብቃል ኣምላኽ ተገልግለና ሓፍትና ዘማሪት ኣገልጋሊት ኤልሳ ሰሎሞን እያ። You ready? Welcome, ኤልሲ። ከመይ ቀኒኹም? Good to see you all, yeah? ገጽ ንገጽ ክንርአ እግዚኣብሔር እዚ ዕድል ደጊሙ ስለ ዝሃበና ክብሪ ንኣምላኽ ይኹን። ባህገይ ኩሎምሲ ኣብ ኩሉስ ኣብቶም ቅዱሳን እዩ ዘሎ ኢሉ ዳዊት ገጽ ቅዱሳን ክርኢ ይናፍቕ ነይሩ። ምኽንያቱ ኣብ ንሓድሕድና ክንርኢ ከለና ምጽንናዕ ስለ ዘሎ እግዚኣብሔር ይባረኽ። ስለዚ እግዚኣብሔር ሕጂ እውን መንግስቲ ኬንያ ጎይታ ይባርኮም። ቀዳመይቲ ንቸርች እዮም ዝኸፍሉ። I really appreciate it. I don't know እቲ ውሽጦም ኣምላኽ ይፈልጦም፣ ግን እታ ሬቨረንድ ንኣምላኽ ዘላቶምሲ ክኸፍቱ ከለዉ ብዚ ናይ ኮሮና ቅድም ንቸርች ይኸፍልዋ። ኢድ ኣምላኽ ከኣ ርኢና ኢና። ክንደይ ብማኢት ብሚልዮናት ክንመውት እንዳተጸበዩና ኢድ እግዚኣብሔር ከተጽልል ነዛ ሃገር ርኢና ኢና። ስለዚ ክብሪ ንኣምላኽ ይኹን። ኣሜን። ሃሌሉያ። ንጽሊ ኢና እስኪ። ናሆመይ ንእሽተይ ኦርጋን ተቃለ። ሃሌሉያ። ሬቦ ዱራ ባሻንዳላ ባጋስታ። እግዚኣብሔር ይዛረብ። ኣሜን። ቃሉ ልኢኹ ፈወሶም፣ ካብ ጉድጓዶም ኣናገፎም ይብለና። ሃሌሉያ፣ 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 ሃሌሉያ። ኤራቦ ሼሌሌ ቤሶ እንዳባጋቴ። ኣሎኒ ቃል ተስፋ ዝተዋህበኒ፣ ማዕበላት ኣኽራናት ዘሳግረኒ፣ ከም ዘይነቓነቕ ዝሰረተኒ። ኣለኒ ቃል ህይወት ዝተዋህበኒ፣ ማዕበላት ሽንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ተስፋ ዝተዋህበኒ፣ ከም ዘይነቓነቕ ዝሰረተኒ፣ ብሓይሊ ክግስግስ ዘኽእለኒ። ሃሌሉያ። ሃዋርያ ጳውሎስ ከምዚ ኢልዎም፣ ናብቲ ከጽንዓኩምን ክስርተኩምን ምስ ቅዶም ቅዱሳን ከረስትየኩምን ዝኽእል ቃል ጸጋ እማሕጽነኩም ኣለኹ ኢልዎም። ሃሌሉያ። ከረስትየና፣ ሃሌሉያ፣ ከጽንዓና፣ ደው ከብለና፣ መወዳእትኡ እውን ምስ ቅዱሳን ከረስትየና ዝከኣሎ ቃል እግዚኣብሔር ህያው ኢሎም እዩ። ኣሜን። ሃሌሉያ። እስኪ ንጸባበዮ ነዚ ቃል እዚ ብሃንቀውታ። እግዚኣብሔር ቃሉ ክልእኽ፣ ካብ ጎዳጉዲ ከውፅእ፣ ሃሌሉያ፣ ናይ ትንሣኤ ሓይሊ ኣብቲ ቃል እቲ ክግለጽ እናተጠባበና ብኽፉት ልቢ ንጎይታ። ሃሌሉያ፣ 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 ሃሌሉያ። ኣሎኒ ቃል ተስፋ ዝተዋህበኒ፣ ማዕበላት ኩነታት ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ኣሎኒ ቃል ህይወት ዝተዋህበኒ፣ ማዕበላት ሽንጭሮ ዘሳግረኒ፣ ብቕድሚት ክግስግስ ዝደፍኣኒ። ሃሌሉያ። ኣሎኒ ቃል ተስፋ ዝተዋህበኒ፣ ማዕበላት ኣኽራናት ዘሳግረኒ። ሃሌሉያ። ብሓይሊ ክግስግስ ዝደፍኣኒ። ሎሚ እግዚኣብሔር ናብ ደስቲኒና ኣቢሉ ዝደፍኣና ቃል ክትህበና ንጽሊ ኣሎና። ሃሌሉያ። ነቶም ቃል ዝመጸሎም ኣማልኽቲ ኻበልካዮ፣ ጽሑፍ ክቕየር ኣይክእልን እሞ። ሃሌሉያ። ነኽራናተይ ብቓልካ ይሰግሮ፣ ዝኸበደኒ ብቓልካ ይመልኮ። ሃሌሉያ። ነቶም ቃል ዝመጸሎም፣ ሃሌሉያ፣ ኣማልኽቲ ኻበልካዮም፣ ሃሌሉያ፣ ቃል ክፍጸም ናይ ግድን እሞ፣ ብሓይሊ ቃልካ ንጎዳጉደይ ሰግሮ፣ ብሓይሊ ቃልካ ነኽራናተይ ሰግሮ፣ ብሓይሊ ቃልካ ንዕርድታት የፍርሶ፣ ብሓይሊ ቃልካ፣ ሃሌሉያ፣ ሬቦ ሻጋላ ባድያ፣ ሓይሊ ቃልካ ይለቐቕ ኣብዚ ጉባኤ እግዚኣብሔር። ኤማክሮዶሽ ኤላዳባስ ኣንዳሃ ሄካላባድያን ቻላማድያ፣ ቃሉ ልኢኹ ፈወሶም፣ ካብ ጎዳጉዶም ኣናገፎም። ሃሌሉያ። ቃልካ ይለኣኽ። ሃሌሉያ። ቃልካ ይለኣኽ። ሃሌሉያ። ቃልካ ይለቐቕ። ሃሌሉያ። ኤራማጋሶ ላዲያ ባጋናማ፣ ካብ ጎዳጉዲ ዘውፅእ ቃል ይለቐቕ። ሃሌሉያ። ኤራማጋሴ የሌ ዶሮ ሼፓላ ጋዳባዬ። ሃሌሉያ። ኣሎኒ ቃል ተስፋ ዝተዋህበኒ፣ ኣኽራናት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ተስፋ ዝተዋህበኒ፣ ክጽልምት ነገራተይ ብርሃን ዝኾነኒ። ሃሌሉያ። ንቕድሚት ክጥሕስ ዝደፍኣኒ እግዚኣብሔር ቃል ለኣኽ። ሃሌሉያ፣ ሃሌሉያ። ቃል ለኣኽ በልዎ። ሃሌሉያ። ሄራ ማስኮላ ባድየ። ሃሌሉያ፣ ሃሌሉያ። ነቶም ቃል ዝመጸሎም ኣማልኽቲ ኻበልካዮም፣ ሃሌሉያ፣ ጽሑፍ ክቕየር ኣይክእልን እሞ፣ ብሓይሊ ቃልካ ንጎዳጉደይ ሰግሮ፣ ብሓይሊ ቃልካ ክመልከኒ ንዝደሊ መልኮ፣ ብሓይሊ ቃልካ ክጉይተት ንዝደሊ ጎይትኡ ኾኖ። ሃሌሉያ። ኣሎኒ ቃል ህይወት ዝተዋበኒ፣ ኣኽራናት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ተስፋ ዝተዋበኒ፣ ነገራት ክጽልምት ዘብርሃኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ጎይታ ንጸሊ ኣሎና። መንፈስካ ለኣኽ፣ ቃልካ ለኣኽ። ሃሌሉያ። ከምቲ ንሰብ ተሰሎንቄ፣ ሃሌሉያ፣ ቃልካ ብምርዳእ፣ ሃሌሉያ፣ ብሓይሊ መንፈስ ቅዱስን ክስበኽ ኣብኣታቶም ድማ፣ ንሳቶም ድማ ከም ቃል ሰብ ዘይኮነስ ከም ቃል ኣምላኽ ዝተቐበልዎ ብኢየሱስ ክርስቶስ ስም ሎማዓንቲ ንስኻ ንትሰዶ ቃል ልብና ከፊትና ከም ቃል ሰብ ዘይኮነስ ከም ቃል ኣምላኽ ክንቅበሎ እሞ ክጠቕመና እግዚኣብሔር ኣቦ ብኢየሱስ ክርስቶስ ስም ፍረ ክፈሪ ኣብ ውሽጥና እግዚኣብሔር ነባሪ ፍረ፣ ጽባሕ ንግሆ ኣብ ቅድሜኻ ኣኽሊል ንቕበለሉ ፍረ እግዚኣብሔር ክንፈሪ ክትረድኣና ጸሊ ኣለኹ። እዚ ስለ ትገብር ተመስገን። ብሽም የሱስ ኣሜን። ሃሌሉያ ኣሜን። ኣኽራናት ዘይዝለል ኮይኑ ክረኣየካ ከሎ፣ ነገራት ክጽንክረካ ከሎ፣ ዘሳግር ቃል ይመጽእ። ኣሜን። እግዚኣብሔር ይባረኽ። ኣነ ምስክር እየ፣ ሓይሊ ናይ ቃል እግዚኣብሔር ኣብ ህይወተይ። ጎይታ ይባረኽ። ሎማዓንቲ ኣብ ልበይ ዘሎ ቃል፣ ምናልባት ምልክት ሃበኒ ኢኻ እንድሕር ኣንዊሐ። ብዙሕ ነገር ኣሎ ኣብ ልበይ። ገለ 5 ደቂቕ ክተርፈኒ ከሎ ምልክት ሃበኒ። ኣብ ዘኍልቍ 13:14 ዘሎ እዩ ሞር ክጸቕጠሉ ደልየ ዘለኹ። እቲ ቃል፣ ሙሴ ከምቲ እግዚኣብሔር ዝበሎም ንደቂ እስራኤል ካብ ግብጺ ኣውጺእዎም፣ ካብ ኢድ ፈርዖን ኣናጊፍዎም፣ ናብታ መዓርን ጸባን እተውሕዝ ከሳግረኩም እየ ወይ ድማ ከእትወኩም እየ ምስ በሎም፣ ቅድሚ ናብታ ሃገር ምኽያዶም 12 ዝኾኑ ሹማምንቲ ካብቶም ነገዳት መሪጹ ንኽስልዩ ሰዲድዎም። እቲ ታሪኽ ኣብ ምዕራፍ 13 ዘኍልቍ ንረኽቦ። ሕጂ ካብ ነነገዳት ጸዊዑ፣ ካብኣቶም ከኣ ሓደ ካብ ነዌን ካብ ናይ ይሁዳ ካሌብ፣ ካብ ነዌ ኸኣ ኢያሱ እዩ ነይሩ። ሕጂ ካልኦት ከኣ ካብቶም ካልኦት 10 ኮይኖም 12 ክስልዩ ነታ ኸተማ ወይ ድማ ነታ ከነኣን መዓርን ጸባን እተውሕዝ ክስልይዋ ምስ ከዱ ተመሊሶም ማለት እዩ። በዚ ናይ ሎሚ ኣዘራርባ፣ እንታይ ይብሎም፣ ዝኾነ ይኹን ዋላ ቢዝነስ ፕላን ከተጽድቕ ከለኻ ወይ እውን ዝኾነ ይኹን፣ ዝኾነ ዝሓሰብካዮ ነገር ኢምፕሊመንት ክትገብሮ ክትጅምር እንከለኻ ገለ መጽናዕትታት ተካይድ ምሽ፣ ደሰሳ ትገብር ወይ ድማ ግምገማ ትገብር። እዞም ቲኔጀርስ እዚ ትግርኛ ቁሩብ ከይከብደኩም ገለ ገለ እንግሊሽ ክሕውሰልኩም እየ ንዓኻትኩም ክብል። ሕጂ ግምገማ ማለት ኣሰስመንት፣ ዝኾነ ይኹን ነገር ግምገማ ከነካይድ እንከለና። ሕጂ ኣብዚ ኣብቲ ናይ እንግሊዘኛ ቻለንጅስ ኤንድ ኦፖርቹኒቲስ ቸክ ትገብር ማለት እዩ። ድህሰሳ ክትገብር ከለኻ እቲ ዕድላትን እቲ ግድላትን ናይ ሓደ ነገር እንታይ ትገብሮ? ተጽንዖ። ሕጂ ዕድላትን ግድላትን ኣጽኒዕካ ነቲ ግድላት ብኸመይ ክትብድሆ ትኽእል? ነቲ ዕድላት ከኣ ከመይ ጌርካ ማክሲማይዝ ጌርካ እቲ ናቱ ኣድቫንቴጅ ወይ ድማ እቲ ካብኡ ክትረኽቦ ዝግብኣካ ጥቕምታት ክትረኽቦ ትኽእል ኢልካ ኢኻ ግምገማ ወይ ድማ ድህሰሳ ትገብር። ሕጂ ከምኡ እዩ ዝመስል። እዚ ምናልባት ብናይ ግዜያዊ ኣዘራርባ ይመስል፣ ልክዕ ግን እቲ ኣሰራርሓ ከምኡ እዩ። ሙሴ ከምኡ ኢልዎም። እንድሕር ርኢናዮ እቲ ቃል ኣብ ዘኍልቍ 13 ካብ 27 ክሳብ 33 ከምዚ ኢሉ ድማ ኣዘንተወሎም። ኖ፣ ኖ፣ እዚኣ ቅድሚ እታ እተን ድህሰሳ ከካይዱ ዝበሎም ቃል፣ ሙሴ ድማ ምድሪ ከነኣን ክስልዩ ሰደዶም። በሎም ከኣ፣ ካብዚ ንደቡብ ኬድኩም ናብ ኣኽራን ደይቡ፣ እቲ ሃገር ድማ ንሳ ከመይ ከም ዝኾነት፣ እቲ ኣብኣ ዝነብር ህዝቢ እውን ሓያል እንተኾይኑ። ሕጂ እተን ዘውፀአን ነጥብታት፣ እቲ ኣብኣ ዘሎ ህዝቢ ሓያል እንተኾይኑ፣ ድኹም እንተኾይኑ፣ ሒደት እንተኾይኑ፣ ብዙሕ እንተኾይኑ፣ እታ ዝነብርዋ ድማኒ ከመይ ምዃና፣ ንሳ ጽብቕቲ እንተኾይና ወይ ሕማቕ እንተኾይና፣ እተን ዝነብሩለን ከተማታት ከመይ ከም ምዃነን፣ ሰፈር እንተኾይነን፣ ዕርድታት እንተኾይነን፣ እታ ምድሪ እውን ከመይ ምዃና፣ ረጓድ እንተኾይና፣ ረቃቕ፣ ኣእዋም እንተለዋ ወይስ እንተዘይብላ ረኣዩ። ሕጂ እዚ ኩሉ ሂብዎም ክራይቴርያስ ሪኦሞ ክመፁ ከም ዘለዎም፣ ዳህሲሶሞ ክመፁ ከም ዘለዎም። ሕጂ እዚ ድህሰሳ ከካይዱ ከለዉ፣ ኩሉ ሻዕ ድህሰሳ ከተካይድ ከለኻ ወይ ድማ ገምጋም ከተቕርብ ኣብ መወዳእታ ድሕርቲ ድህሰሳ፣ እዝን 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 ኣሎ ማለት እዩ። ሕጂ ፖሲቢሊቲስ ኣሎ። እዚ ሕማቕ ድያ ጽብቕቲ? ዝተዓርደት ድያ ሰፈር? ኣብኣ ዘሎ ሓያል ድዩ ድኹም? ስለዚ ዋን ኦፍ ዘ ቱ ክገጥመካ እዩ። ስለዚ ዋን ኦፍ ዘ ቱ ክመፀካ ከሎ ክትግረም የብልካን። ምኽንያቱ ፋይንድ ኣውት ክትገብሮ ኢኻ ኬድካ ዘለኻ። ዋን ኦፍ ዘ ቱ ሕማቕ ድዩ ጽቡቕ? ሽዕኡ ንዕኡ ከመይ ጌርካ ትስዕሮ መገድታት ተዳሉ ማለት እዩ። ሕጂ ኣብዚ ኸማን እንታይ ርግጽነት ኣለዎም? እግዚኣብሔር ኢልዎም እዩ፣ መዓርን ጸባን እተውሕዝ እያ እሞ፣ ስለዚ it's already destined, they gonna get it, yeah፣ ጥርጥር የብሉን። ግናኸ ብኸመይ ነቲ መገዲ መታን ብዓወት ክሓልፍዎ ግን ናይ ግድን ግምገማ ከካይዱ ነይርዎም፣ ድህሰሳ ከካይዱ ነይርዎም። ምኽንያቱ ነቲ ዝገጥሞም ብድሆታት ስሙዝሊ ክሓልፍዎ መታን። ኦኬ፣ ሕጂ ኣብኣ እንታይ ኢልዎም? ትብዑ፣ ካብ ፍረታ ምድሪ ድማ ኣምጽኡ። እተን መዓልትታት እቲኣተን ከኣ እቲ ቀዳማይ ፍረ ወይኒ ዝበስለለን ግዜያት ነበራ እሞ፣ ንሳቶም ከኣ ከይዶም ነታ ምድሪ ካብ ከረን ጲን ክሳዕ እታ ኣብ መእተዊ ሃማት ዘላ ሬሖት ሰለይዋ። ሕጂ ትብዑ ኢልዎም። ምኽንያቱ እታ ቀንዲ ትብዓት ኣገዳሲት እያ። መጀመርያ ነገር ይስሉ እዮም ዘለዉ፣ ሲክረትሊ እዮም ዝገብርዎ ዘለዉ። ስለዚ ክረአዩ የብሎም። ሕጂ እንድሕር ደኣ ናይ ምድሃል ነገር ወይ እውን ናይ ፍርሃት ነገር ኣርእዮም፣ ኩሉ ሻዕ ዲተክት ክገብሮ ዝፈርሀ ሰብ ቀሊል እዩ። ትብዓት ኣገዳሲ ነይሩ ማለት እዩ። ትብዑ ኢልዎም። ትብዓት ኣብ ዝኾነ ይኹን ነገር ኣገዳሲ እዩ። ሰይጣን ካብ ዝዋግኣና ሓንቲ ነገር እታ ኣብ ኣምላኽ ዘላሃና ትብዓት ንኽትጎድል እያ። ስለዚ ቃል እግዚኣብሔር ድማ እቲ ብዙሕ ዓስቢ ዘለኩም ትብዓትኩም ኣይትደርብይዎ ዝብለካ። ነገራት ከይመችኣካ ከሎ ንእግዚኣብሔር ኣሚንካ ብትብዓት ክትገብሮ ከለካ ዓስቢ ኣለካ ኩሉ ሻዕ። ዓስቢ ንእግዚኣብሔር ምእማንካ እግዚኣብሔር ይርእዮ እዩ። ኣብኡ ዘለካ ኮንፊደንስ እግዚኣብሔር ይርእዮ እዩ። ስለዚ ትብዓትኩም ኣሕዋተይ፣ ትብዓትና ኣብ ክንዲ ጎይታ ኣብ ክርስትና ዘለና ብምንም ነገር ኮምፕሮማይዝ ክግበር ዘይክእል ነገር እዩ። ትብዓትና እዚ ከይሰገርኮ ክሓልፍ ዘይደሊ ማለት እዩ። ደሓር ኣቢሎማ ምስ መፁ፣ ሰልዮም ምስ መፁ፣ ኣብ 27 ከባቢ፣ ልክዕ ኣብቲ 13 ምዕራፍ እየ ዘለኹ። ከምዚ ኢሎም ድማ ኣዘንተውሎም፣ መፂኦም ከዘንትውሎም ጀሚሮም ማለት እዩ። እቶም 10 ከዘንትዉ ጀሚሮም፣ ናብታ ዝሰደድካና ሃገር በጻሕና፣ ብሓቂ ኸኣ ንሳ መዓርን ጸባን እተውሕዝ እያ፣ ፍሪኣ ኸኣ እዚ እዩ። በቃ ኮንፈርሜሽን መጺኡ ሕጂ። መዓርን ጸባን ከም እተውሕዝ፣ this is a confirmation። ካብኡ ሒዝናዮ ዝመጻና ይምስክር ኣሎ። እግዚኣብሔር ዝበሎም ኦልሬዲ ኮንፈርም ገይሮም። እግዚኣብሔር ዘይበሎም ነገር ግን ነይሩ፣ እሳቶም ፋይንድ ኣውት ክገብርዎ። The way is how to go about it። ከመይ ገይሮም ኣብኡ ክበጽሑ? ኣብታ ሃገር ዝነብር ህዝቢ ግና ሓያል እዩ ኢሎም። ሓያል ተኾይኑ፣ ድኹም ተኾይኑ፣ ሓያል መጽያ። እተን ከተማታት እተዓርዳ ኣዝየን ዓበይትን እየን። ሰፈር ድየን ድተዓርዳ እየን? ድተዓርዳ። ስለዚ ካብቲ ኤክስፐክቴሽን እኮ ኣይወፀን ዘሎ። It's unfortunately, it's not to their favor። ብዙሕ ዋጋ ክስታይ ዘብል እዩ። ኣብ ኣኽራን ከኣ ሔታውያን፣ ይቡሳውያን፣ ኣሞራውያን ይነብሩ ነበሩ። ኣብ ጥቓ ባሕርን ብሸነኽ ዮርዳኖስን ድማ ከነኣናውያን ይነብሩ ኣለዉ ኢሎሞ። በቃ ሕጂ እተን ኣንፎርቹኔትሊ እተን ከከበድቲ ነጊሮሞ። ጽብቕቲ እያ፣ ግናኸ እዚ ቻለንጅስ ኣለዋ። ሕጂ እንታይ እዩ እቲ ዕላማ ናይዚ እንታይ እዩ ነይሩ? የስ፣ ጽብቕቲ እያ፣ ክንኣትዋ እያ፣ ተዋጽኣና እያ፣ ግናኸ ነዚ ብድሆታት እዚ ብኸመይ ንገጥሞ እዩ እቲ ዲስካሽን ክኸውን ነይርዎ። ያ፣ እቲ ዲስካሽን ግን ናብ ካልእ ኣምሪሑ። ካሌብ ግን ኢሉ ድሓር ኣብ ምዕራፍ 30፣ ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ ንደይብ ደኣ፣ ነታ ምድሪ ድማ ንውረሳ። ሕጂ ካሌብ ብጣዕሚ እዩ ዝገርመካ፣ ካልእ መንፈስ ነበሮ ዝብለካ ከምዚ እዩ። ልክዕ ምስቲ እሶም ዝብልዎ ካልእ ነገር እዩ ደምጽእ እሱ። ንሳቶም ዝብልዎ ዘሎ ሕጂ እቲ ህዝቢ ኣዝዩ ሓያል ህዝቢ እዩ፣ እቲ ዓርዳ ከተማታት እየን፣ ደቂ ክስቶ ደቂ ክስቶ ከምዚ ኣለዉ ኢሎም የቕርቡ ኣለዉ። ንሱ ኸዓ ምጽእ ኢሉ ኸዓ እንታይ ኢሉ ኣሎ? ካሌብ ከዓ ነቲ ህዝቢ ኣብ ቅድሚ ሙሴ ኣህድኦ። ዘህድእ መንፈስ እዩ ዘሎ። ናይቶም ካልኦት ኩሎም እንታይ? ዝርብሽ መንፈስ እዩ ዘሎ። ንዑ ከዓ እንታይ እዩ ዘሎ? ዘህድእ ካልእ መንፈስ። እግዚኣብሔር ይባረኽ። ኣብ ኣኽራን ከዓ ሔታውያን ገለመለ ኣለዉ። እሱ ከዓ እንታይ ይብል ኣሎ? ኣጸቢቕና ንኽእላ ኢና እሞ ንደይባ ደኣ ነዛ ምድሪ ንውረሳ። ሕጂ ፖዚቲቭ ኣቲቱድ እዩ ዘሎ። እሱ ኣብቲ እግዚኣብሔር ዝበሎ ጥራይ እዩ ዘተኩር ዘሎ። እንታይ እዩ ዝረኣዮ ዘሎ? ተዋጊእካ ኣቢልካ ምስ ዓነቃውያን ድዩ ምስ ዓማለቃውያን ድዩ ተባኢስካ፣ go and get it. No option for him. ፈጺሙ ዝሰዓበ እሱ። እቶም ምስኡ ደይቦም ዝነበሩ ግና ንሱ ካባና ዝሕይል ህዝቢ እሞ ናብ ህዝቢ እቲ ክንድይብ ኣይንኽእልን ኢና በልዎ። እዚ ካባና ዝሕይል ህዝቢ እዩ። ፈርዖን ካብኦም ዝሕይል ህዝቢ ኣይኮነን ድዩ ነይሩ? ንኽንደይ ዓመት ዝደቆሶም ደይኮነን? እግዚኣብሔር እኮ ካብቲ ዝሓየለ ህዝቢ ውፅኡ እዩ ዝብዝሕዎም ዘሎ። ግን እንታይ ገይሮም? ኦልሬዲ ረሲዖሞ። ሰባት ረሳዕቲ ኢና። ካባይ ጀሚርካ እግዚኣብሔር ዘውፅኣና ንርስዕ እሞ ገለ ካብኡ ዝዓቢ ወይ ድማ ከምኡ ቻለንጅስ ክገጥመና ከሎ እቲ ዝሓለፍናዮ ናይ እግዚኣብሔር ኢድ ንእምነት ኮይኑና ደው ክንዲ ዘብለና በቲ ንሪኦ ንገጥ መሊስና ንደሃል። እምበር ፈርዖንሲ ከማን ከርክቦም ስለ ዘውፅኦም ከይዱሲ ኢድ ኣምላኽ ዝረኣኹ እዮም። ብድሕሪት ብቕድሚኦም እንታይ ኮይኑ? ባሕሪ። ብድሕሪኦም ከዓኒ ፈርዖን። ኣብ መጻብቦ ተቓራቒሮም ከለዉ እግዚኣብሔር ነቶም ናይ ግብፃውያን መንኮራኹር ኣዝሊቑ ተኣምራት ዘርኣዮም ህዝቢ እዮም። ድሮ ግን እንታይ ገይሮሞ? ረሲዖሞ። ግን ካሌብ ግን ኣይሃሰሰን። እዚ እግዚኣብሔር ደውፅኦ ንሱ እዩ። እግዚኣብሔር እዚ እዩ ካልእ መንፈስ ዝብሎ ዘሎ። እቲኦም ካልእ ክዛረቡ ከለዉ ናቱ ወረ ከዓ ካልእ እዩ። ኣሕዋተይ፣ ምስቶም እምነትኩም ኮንታሚኔት ዝገብሩ ሰባት don't hang. Hang with somebody who can build your faith. ሃሌሉያ። ንሳቶም ዝነብርዋ ከምዚ ብዛዕባ እታ ዝሰለይዋ ምድሪ ከዓ ንደቂ እስራኤል ከምዚ ኢሎም ክፉእ ነገር ኣውረይሎም። እታ ክንስለያ ዝሓለፍናያ ምድሪ ንሳ ነቶም ዝነብርዋ እትውሕጥ ምድሪ እያ። ሉክ፣ ኬድኩም ኣብኡስ ክትወሓጡ ኢኹም እዮም ድብሎም ዘለዉ። ተትውሕጦም ደኣ ከመይ ኢሎም እዞም ደቂ ዓመቃውያን ነይሮም ኣለዉ? You know, fear ናትካ ራሽናል ጃጅመንት እዩ ብሎክ ዝገብሮ። ፍርሃት ኩሉ ሻዕ እቲ ናትካ ዋላ ብእምሮኻ ገምጊምካስ ክኸውን ኣይክእልን እዩ ዝብሎ እንታይ ይገብሮ መስለኩም? የጸልምቶ ንዑ። That's why feeling mind, rational mind and emotional mind ኩሉ ሻዕ ባላንስ ኣብ ሰባት ክሕሎ ዘለዎ። እቲ ስምዒት ክዕብለል እንከሎ እቲ ናይ ማይንድ ራሽናል እንታይ ይኸውን መስለካ? ኮምፕሊትሊ። ሕጂ እዞም ሰባት እዚኦም ሲ ነቶም ዝነብርዋ ዝውሕጦም ዝብልዎ ዘለዉ ከመይ ኢሎም ነቶም ዝነብርዋ ዘለዉ ደይውሓጠቶም? ዘፍርሕዎም ህዝቢ ደይኮኑን ሪኦም መፂኦም። እንደገና እንታይ ኢሎሞም? እቶም ኣብኣ ዝርኤናዮም ኩሎም ህዝቢ ከዓ ነዋሕቲ ሰባት እዮም። ኣብኣ ድማ ካብ ንጉዓት ዓሌት፣ ንጉዓት ደቂ ዓናቕ፣ ንሕና ድማ ንሕና ኣብ ዓይንና ከም ኣንበጣ ኮንናዮም። ሕጂ እዚኣ ኣይተገርመንን እያ ከማን። ኣብ ዓይንና እንታይ ከም ኣንበጣ፣ ምኽንያቱ ኦኬ ንሳቶም እምነቶም ክስታይ ስለ ዝኾኑ ምስ ረኣይዎም ከም ኣንበጣ ኮይኖም። እታ ካልኣይቲ ዝበልዋ ግን ኣብ ኣዒንቶም ከዓ ከምኡ ነበርና። ኣብ ኣዒንቲ እቶም ሰባት ኣትዮም ነይሮም እዞም ሰባት እዚኦም። That's why I'm saying ኩሉ ሻዕ ፍርሃት እቲ ናትካ ራሽናል ዝኾነ ማይንድ ትግምግመሉ እዩ ዘጥፎ። ስለዚ እዩ ድማ ትብዑ ዝበሎም። ትብዓትካ ተጠፊኡ ከምኡ ኢኻ ትኸውን። ኣብ ኣዒንቶም ከኣ ከምኡ ነበርና። እዚ ምስ ነገርዎም ሽዑ እቶም ህዝቢ ብዘሎ እቲ ኣኼባ ድማ ቃለው ዓው ኣቢሎም ጨርሑ። እቲ ህዝቢ ኸኣ በታ ለይቲ እቲኣ ክበኪ ሓደረ። ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣግረምረሙ። ብዘሎ እቲ ኣኼባ ኸኣ በሎም፣ ኣብ ምድሪ ግብጺ ከም ሞትና፣ ኣብዚ በረኻ እዚ ከም ሞትና መን ምሃበና? ንሕና ብሴፍ ክንወድቕ፣ ኣንስትናን ደቅናን ከኣ ክማረኹ፣ ንምንታይ እግዚኣብሔር ኣብዛ ምድሪ እዚኣ ኣእተወና? ናብ ግብጺ እንተ ንምለስ ዶ ግዳ ኣይምሓሸናን? ሽዑ ንሓድሕዶም ሓለቓ ግዳ ንሽም እሞ ናብ ግብጺ ንመለስ ተባሃሉ። ሽዑ ሙሴን ኣሮንን ኣብ ቅድሚ ብዘላ እታ ማሕበር ኣኼባ ደቂ እስራኤል ብገጾም ተደፍኡ። እያሱ ወዲ ነዌን ካሌብ ወዲ የፋነን ካብቶም ሰለይቲ እታ ሃገር ነበሩ፣ ክዳውንቶም ቀደዱ። ንብዘሎ ኣኼባ ደቂ እስራኤል ከኣ ከምዚ ኢሎም ተዛረቡ፣ እታ ክንስለያ ዝሓለፍናያ ምድሪ ኣዝያ ኣዝያ ጽብቕቲ እያ። እግዚኣብሔር እንተፈትዩሲ ናብታ መዓርን ጸባን እተውሕዝ ምድሪ፣ ናብታ ምድሪ እቲኣ ከእትወና እዩ፣ ንሳቶም እውን ክህበና እዩ። ኣብ እግዚኣብሔር ግዳ ኣይትዓምጹ፣ ንሳቶም እንጌራና እዮም። ኣሜን። ንስኻትኩም ንህዝቢ እታ ምድሪ ኣይትፍርህዎም፣ እቲ ዘጽልለሎም ካብኣታቶም ኣግሊሱ እዩ። እግዚኣብሔር ምሳና እዩ፣ ኣይትፍርህዎም። ካሌብን እያሱን እዮም እዚ ሕጂ ዝብሉ ዘለዉ። እቲኣቶም ግን እንታይ ኢሎም? እቲ እግዚኣብሔር ዘውፅኦም ኦልሬዲ ረሲዖሞ፣ እዚ ኮታ ናብ ግብፂ ክመርሑናስ እንተ ንሸዩ ወይ ድማ ኣብዚ እንተ ንመውት። ሕጂ ዝና ንሕና ደቅናን ኣንስትናን እንታይ ክኾኑ እዮም? ምሩኻት ክኾኑ እዮም፣ ንሕና ኸ ክንመውት ኢና ኢሎም ኣዝዩ ናይ ውድቀት ዘረባ ክዛረቡ ከለዉ፣ ብጣዕሚ ዘፍርሓኒ ግን እንታይ ኢልዎም? ኣብ ቅድሚ እግዚኣብሔር ኣይትዓምፁ። ለካ ክነግረምርም ከለናስ ኣብ ቅድሚ እግዚኣብሔር ዓመፅ እዩ። እግዚኣብሔር ኣይትኽእልን ኢኻ ኢና ንብሎ ዘለና። I'm not saying ቀሊል እዩ፣ ግን ከምኡ እዩ ትርጓሚ እዩ። ምክንያቱ I find myself so many times in that situation as well። ግን ዓመፅ እዩ፣ ዓመፅ እዩ። እቶም ካልእ መንፈስ ወይ ድማ እቲ ካልእ መንፈስ ዝነበሮ ካሌብ ግና እንታይ ይብሎም ኣሎ? እታ ምድሪ ኣዝያ ጽብቕቲ እያ። እንታይ እዩ ድብሎም ደሎ? እቲ ፋይናል ኣቺቭመንት ራእዩ። እዚ ሓሊፍና ኩሉ ሻዕ ንህዝብና ዝዓርፈሉ፣ መዓርን ጸባን እትውሕዘሉ፣ ንዘለኣለም ዓሪፍና እንቕመጠላ ሃገር ንዓኣ ይርእዩ ነይሮም። ስለዚ እንታይ ኢሎም እዚኣቶም? በቃ ኣብ እግዚኣብሔር ግዳ ኣይትዓምፁ፣ ንሳቶም እንጌራና እዮም። ንስኻትኩም ህዝቢ እታ ምድሪ ኣይትፍርህዎም፣ እቲ ዘጽልለሎም ካብኣታቶም ኣልጊሱ እዩ። ብጣዕሚ ደስ ትብለኒ፣ እንጌራና እዮም። እቲ ዘጽልለሎም በቃ በቲ ግጅፎምስ እንታይ ኣይትኹኑ፣ ኣይትፍርሁ። እቲ ዘጽልለሎም፣ ብፍላይ እዛ ዘጽልለሎምሲ ብጣዕሚ ሚኒንግፉል ክስታይ፣ ዘጽልል ኩሉ ሻዕ ትውከሎ ነገር እዩ። ከጽልለኒ እዩ ትብሎ። ኣምላኽና ጽላልና እዩ ምሽ? ካብ ኩሉ ዝኽውለና። ቀደም ኣብ ኦርቶዶክስ ከለናስ ማርያም ተጽልለልኪ ኢለን ምርቓን ነይረን። ምኽንያቱ ካብቲ ክፉእ ክትሕልወኪ ኢለን ስለ ዝኣምናየን፣ እግዚኣብሔር ይመስገን። ሕጂ እንታይ ኢኹም እቲ ኮንቴክስት ክርድኣኩም ኢለ። ዘጽልለልካ፣ ዝኽውለልካ እዩ። ሕጂ እንታይ ይብሎም ኣሎ ካሌብ? እቲ ዘጽልለሎም የለን፣ ካብኦም ኣልጊሱ እዩ። ሚኒንግ፣ I don't know፣ ኣማልኽቶም ድዮም ድሓስቡ እዞም ሰባት እዚኦም ዘጽልልዎም? ካሌብ እንታይ እዩ ዝረአ ዘሎ? ንዓና ዘጽልለና እግዚኣብሔር ኣምላኽና እዩ። ውግእና ዝዋግኣልና እግዚኣብሔር ኣምላኽና እዩ። ንዕኦም ዘጽልለሎም ግና ኣማልኽቶም እንተኾነ ካብ ኣምላኽና ኣይብርትዕን እዩ፣ ወይ እውን ከጽልለሎም ኣይክእልን እዩ። ስለዚ ንኽእሎም ኢና፣ ግጅፎም ኣይትርኣዩ እዩ ዝብሎም ዘሎ። መን የዘክረና ኣብዚ? ዳዊት ንርእሱ፣ ዳዊት ምስ ጎልያድ ክገጥም ኢሉ ምስ መጸ፣ እቲ ህዝቢ ናይ ጎልያድ ግጅፊ ምስ ረኣየ እንታይ ኮይኑ? ህዝቡ ሙሉእ ኡይ ክብል ጀሚሩ። ኦሮማይ በቃ ንምርኮ ክንማረኽ ኢና፣ ምኽንያቱ እዚ ኣይንኽእሎን ኢና ኢሉ። ዳዊት ዝበላ ቃል ብጣዕሚ እያ ደስ ትብለና። ሃሌሉያ። እንታይ ኢሉ እስኪ ዳዊት? ካልእ ነገር ኣይኮነን ጠቒሱ። እቲ ዝበሎ ብጣዕሚ ከንብበልኩም። ኣብ ቀዳማይ ሳሙኤል እንታይ ኢሉ? ዳዊት ድማ ነቶም ምስኡ ደው ኢሎም ዘለዉ ሰባት፣ እዚ ንሰራዊት ህያው ኣምላኽ ዘባጭ፣ ንሰራዊት ህያው ኣምላኽ እንታይ እዩ ገይሩ? እቲ ናቱ ፕሮሚስ፣ እቲ ናቱ ስልጣን፣ እቲ ናቱ ራይት እዩ ክሌም ገይሩ። እዚ ንሰራዊት ሰማይ ወይ ድማ ንሰራዊት ህያው ኣምላኽ ዘባጭወሉ። ንህዝቢ እስራኤል እንታይ ዝብሎ ዘሎ? ንስኻ ሰራዊት ህያው ኣምላኽ ኢኻ። You are not a normal people እዩ ዝብሎ ዘሎ። ንሰራዊት ህያው ኣምላኽ ዘባጭወሉ መን እዩ? He is claiming his position. ንስኻ ሰራዊት ህያው ኣምላኽ ኢኻ። እንደገና ንዕኡ ኸ ንጸላኢ ከዋርዶ ከለኹ እንታይ ኢልዎ? እቲ ዘይተገዝረ፣ ዘይተገዝረ ሚኒንግ ተስፋ ኣምላኽ ዘይብሉ። ኣብቲ ግዜ እቲ ግዝረት እንታይ እዩ ነይሩ እንድሕር ኢልና፣ ናይ እግዚኣብሔር ተስፋ ምስኣቶም መግለጺ ዝነበረ እዩ፣ ምልክት ዝገብር ዝነበረ እዩ። ተስፋ ዘይብሉ። He is just እንታይ ኢልዎ? ስጋ እዩ። He does not have any spiritual power እዩ ዝብሎ ዘሎ። እምኒ እንተደርበኻሉ ብቓል እግዚኣብሔር ፍንክሊው ዝብል እዩ። ኣርእይዎ ኸዓ። ሶ ዳዊት ብጣዕሚ ዝገርመኒ ዝነበረ ቃል ተስፋ ናይ እግዚኣብሔር ክሌም ዝገብር ዝነበረ እዩ። ሓደ ሓደ ግዜ እቲ ምጭዳር ብዙሕ ዋጋ ኣይንህበሉን ኢና ኣሕዋተይ። ብመንፈስ እግዚኣብሔር እቲ ናይ መንፈስ ሰይፊ ዝኾነ ቃል እግዚኣብሔር ብእምነት ክጭድር እንከሎ ይቆራድድ እዩ። ዳዊት he was doing something here። ኣብቲ መንፈሳዊ ነገር ዓወት እዩ ዝእውጅ ነይሩ። ነቲ ህዝቢ ፕሮሚስ ናቱ፣ ናቱ ፖዚሽን የዘክሮ ነይሩ። ነቲ ከፈራርሆ ዝመጸ ኸዓ ናሲንግ ናሊፋይ ይገብሮ ነይሩ። ኣብ ውግእ ስልቲ እዩ እዚ። ኣይ ቲንክ ንስኻትኩም ውግእ ዝተማሃርኩም ሰባት ኢኹም። እስኪ ሳዋ ደይከድኩም ሒደት ተሃለኹም እምበር ኩላህና ድኸድና ኢና። ኣብ ወተሃደራዊ ስልቲ እንታይ ኣሎ? ንጸላኢኻ ሲ እንድሕር ደኣ ከተጥቅዖ ደሊኻ ሓደ ሓደ ግዜ ብድብቕ ኣዳሊኻ ብኳይት ትገብሮ ነገር ኣሎ። ሓደ ሓደ ግዜ ግን እንታይ ኢኻ ትገብር? ታንክታት እየን ድኸዳ። ታንክታት ንምንታይ ኸዳ መስለኩም? መናውራ እየን ዝገብራ። ታንክታት ጨው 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 እንታይ እዩ ዝገብር ደሎ? ናይቲ ጸላኢ ልቢ እዩ ዝርዕድ። ከም ጌርካ ኢኻ ውራ ትገብር፣ ምድሃል ትገብር። ምስ ኣድሃልካዮ ንጸላኢኻ ኣእምርኡ ምስ ደሃልካዮ ሽዑ ምትኳስ ትጅምር። ኣብ ወተሃደራዊ ስልቲ ብሳዋ ተማሂርና ኢና እዚ ምሽ? ካብ ቃል እግዚኣብሔር ዝተወስደ እዩ። ቃል እግዚኣብሔር እንታይ ይብለኩም? እግዚኣብሔር ሲ ኣብ ኢሳያስ 42 እንታይ ኢሉ ኣሎ? እግዚኣብሔር ከም ተዋጋኢ፣ ሃሌሉያ፣ ከም ጅግና ይወፅእ፣ ከም ተዋጋኢ ድማ ይጭድር፣ የዘምር እሞ ይጭድር፣ ቅንኣት ድማ የለዓዕል። ቃል እግዚኣብሔር መሊእካ ሆ ክትብል እንከለኻ ብእምነት ክወፅእ ከሎ፣ I'm telling you፣ ሰማያት የፅር ቃልካ። ስለዚ ሓደ ሓደ ግዜ ዲክለሬሽን ብቓል እግዚኣብሔር ብመንፈስ ኣምላኽ ተደሪኽካ ንሰማያትካ ኣውጀሉ፣ ነቲ ዘፍርሃካ ኣውጀሉ። እዚ ነገር እዚ ብጣዕሚ እዩ። ኣነ I don't know, my life is full of battles። እዚ ካብቲ ሓደ እግዚኣብሔር ዘለማመደኒ ኣብ ውግእ ክስታይ ዝገብሮ። እዚኣ ኸዓ ክጠፍኣኒ ከላኸ ብጣዕሚ እየ ደፊትድ ዝኸውን። ይዝከረኒ ሲ ኣብ ኣስመራ ሓንቲ ሓፍቲ ቆልዓ እያ ሽዑ ከባቢ 12 ገለ ዓመት ነይራ። ክንጽልየላ ኸድና ሲ ኣብቲ ገዛ ብጣዕሚ ገለ ዓይነት ገዛ እዩ ነይሩ። ካብ ግዜ ጥልያን ኣትሒዙ ገለ መስዋእቲ ዝግበሮ ዝነበረ ፍሉይ ገዛ እዩ። እንዳጸለናላ ከለና ፍሉይ ናይ እግዚኣብሔር መንፈስ መጽዩ። እቲ መንፈስ ምስ ተወቕዐስ፣ can you imagine? I have never seen such big rats። ኣናጹ መሊአና ናብቲ ገዛ ክንድዚ ዝኾና ዝድህለካ። We were shocked። ገሪሙኒ። ሽዑኡ እንታይ ረዲእና ይዝከረኒ፣ እታ ቃል ኣብ ልብና መጽያ። እግዚኣብሔር በትሪ ስልጣን ክልእኽ ኣብ ማእከል ጸላእትኻ ግዛእ ትብል። We declared ነታ ቃል እቲኣ ዓው ኢልና ጨዲርና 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 ክሳዕ ሪዛልት ንርኢ። ሽዑ እዚ ቃል እዚ ብጣዕሚ ይዝከረኒ። እግዚኣብሔር የዘምር እሞ የጨድር ዝብል ሪቨሌሽን ዝመጸኒ ሽዑ እዩ። ኣብ ውግእ ኣብ መንፈሳዊ ውግእ ምጭዳር ብቃል እግዚኣብሔር፣ ምጭዳር ቃል ጥራይ ኣይኮነን፣ ኮንቪክሽን ረኺብካ፣ ቃል እግዚኣብሔር ኣብ ውሽጥኻ በርሂልካ ክትጭድሮ ከለኻ ግን ቃል እግዚኣብሔር ፐነትሬት ይገብር እዩ። ነጋንንቲ ይቆርጽ፣ ሰማያትካ የጽሪ። ስለዚ እግዚኣብሔር ይመስገን ከምኡ እዩ ዝገብር ዘሎ ዳዊት። እዚ ዘይግዙር ፍልስጤማዊ ንሰራዊት ህያው ኣምላኽ ዘባጭወሉ መን እዩ? Who are you እዩ ዝብሎ ዘሎ። ካሌብ እውን ከምኡ እዩ ዝብሎም ዘሎ። እቲ ዘጽልለሎም እንታይ ኮይኑ እዩ? ከይዱ እዩ። ምሳና ዘሎ ኣምላኽና ግን ኣሎ፣ ዘጽልለልና፣ ውግእና ዝዋግኣልና። ወረ ብዛዕባ እዚ ህዝቢ እዚ ክትርእይዎ ከለኹም፣ ግዜ የብልናን ክንርእዮ እምበር፣ ኣብ ዘኍልቍ 22 ክርእዮ ከሎሲ ንባልዓም መጺኻ ርገመለይ ምስ በሎ እንታይ ኢልዎ? እዚ ብኣምላኽ ዝተመረቐ ህዝቢ ክርገም ዘይክእል ኢልዎ። ከይዱ ክረግመሉ ኢሉ ሸውዓተ ላም ኣምጺኡ ሓሪዱ ኣብቲ መስዋእቲ ምስ ገበሮስ እንታይ ኢሉ? እቲ ዓይኑ ዝተኸፍተ ናይ እግዚኣብሔር ነቢይ ኢልዎ። ኣየ እዚ ህዝቢ እዚ ክረአ ከሎሲ ከምቲ ኣንስተይቲ ነብሪ ዋዕሮ፣ መን ከየተንስኦ፣ መን ክኽንቕንቆ ይኽእል ዝተባህለሉ ህዝቢ እኮ እዩ። እዚ ሰራዊት ህዝቢ ኣምላኽ፣ እዚ ሰራዊት ህያው ኣምላኽ እምበኣር ብማንም ዘይፈርህ እዩ ነይሩ። ግን ኮምፕሮማይዝ ገይሮሞ እቲ ናቶም ታይትል። ብዙሕ ግዜ ኣሕዋተይ ናህና ታይትል ኮምፕሮማይዝ ንገብር ኢና። ብዝገጥመና ሆስታይል ሲቹዌሽንስ፣ ብንሓልፎ ከቢድ መከራታት፣ ብንሓልፎ ዝኾነ ይኹን ከቢድ ናይ ሪሌሽንሽፕ ይኹን፣ ከቢድ ናይ ቸርች ኩነታት ይኹን፣ ከቢድ ፐርሰናል ላይፍ ይኹን፣ ከቢድ ናይ ስራሕ ኩነታት ይኹን፣ ትብዓትና ንድርቢ ኢና። ክሳዕ መሰልና ውሉድ ኣምላኽ ምዃንና ክለይም ጌርና ሪዛልት ክንገብር ከነምጽእ ክሳዕ ዝጠፍኣና ንኸውን ኢና። ደቂ እስራኤል ልክዕ ኣብ ከምዚ ዓይነት ሲቹዌሽን እዮም ዘለዉ። ስለዚ ሎሚ I don't know ኣብ ምንታይ ኣለና፣ ግን እግዚኣብሄር ዝበለና እንታይ እዩ? Who are we? ንሕና ሰራዊት ህያው እግዚኣብሄር ኢና። ንሕና ውሉድ ኣምላኽ ኢና። እግዚኣብሄር ይመስገን። ስለዚ ከምዚ ኢሉ ምስ ኣበሎም፣ እቶም ህዝቢ ግን እንታይ ገይሮም መስለኩም? ብዘሎ እቲ ኣኼባ ግና ብዳርባ እምኒ ክቐትሎም ተዘራረበ። ካልእ መንፈስ ዝነበሮ እንታይ ኮይኑ መስለካ? እቲ ህዝቢ እንታይ ክገብሮ ጀሚሩ? ክቐትሎም ጀሚሩ። ኣብዚ እንታይ ደቂ እስራኤል ብዙሕ ምስ ኤርትራውያን ዝመሳሰል ባህርያት ኣለዎ። Probably that's why we are ከርተት ንብል ዘለና። ኣሕዋቶም እዮም እዚኦም ትርእይዎም ኣለኹም። ዝተፈለየ ሓሳብ ጥራይ ነይርዎም። እታ ዝተፈለየት ሓሳብ እንታይ እያ ነይራ? ናይ እምነት እኳ ደኣ ኣምላኽ ዝተሓጎሰላ ሓሳብ እያ ነይራ። ንኽእላ ኢና ኣጆኹም ኢሎም። እቲኦም ከኣ ዝተፈለየ ሓሳቦም ስለ ዝምታይ ገይሮም ብዳርባ እምኒ ክቐትልዎም ተስኡ። ኢነው ኣብ ኤርትራውያን ብሓሳብ ክትፈላለ ይፍቀደልካን። And that's the problem. ቸርችታት ብሓደ ክነብራ ዘይክእላ። You go to Americans. ኣብ ሓንቲ ሲቲ 20 30 ከክልተ ዘለወን ቸርች። Because you cannot accommodate people. ዝተፈላለየ ኣይድያ ዝሓዙ ሰባት ኣኮሞዴት ክትገብር ኣይትኽእልን ኢኻ። That's why ናብ ሕብረት ክንመጽእ ዘይከኣልና። ብጣዕሚ እዚ ክሓስብ ከለኹ፣ ናበይ እዩ ኤርትራ መወዳእታኣ ክሓስብ ከለኹ ብጣዕሚ እዩ ዝጽግመኒ። እግዚኣብሔር ግን ይከኣሎ እዩ። እቲ ሓደ ተስፋ ዝኾነኒ ኸኣ፣ maybe ኣብ ላይፍና ታይም ኢየሱስ ክመጽእ እዩ። So እሱ እቲ ቀንዲ ዘጸናንዓኒ ነገር እዩ። ግን ሕማም ይብለኩም ኣለኹ። ሕማም ናይ ሕብረተሰብና እዩ። ሕማም ናይ መብራሕትና ክኸውን ናይ ግድን እዩ። ፓርት ናይቲ ሕብረተሰብ እዮም። ሕማም ናይ ቸርች እዩ። ቸርች ከይተፈወሰት ከዓ ሃገር ክፍወስ ዘበት። ኣተሓሳስባ ዲፍረንት ክኸውን እንከሎ ጸላኢኻ ኣይኮነን። ዝተፈለየ ሓሳብ እዚ ከምዚ ይኸውን ክበሃል እንከሎ፣ እቲ ሓሳብሲ ኣየናይ ከምቲ ዓንተወይ ዝበልናዮ ዝኾነ ሓሳብ ክመጽእ ከሎ ክቃረን ናይ ግድን እዩ። ምኽንያቱ በበይኑ ረኣያ፣ በበይኑ ባክግራውንድ፣ በበይኑ ማቹሪቲ እዩ ዘሎ። ጥራይ እንታይ ኢኻ ክትገብር ዘለካ? እቲ ዝመጽእ ሓሳብ ከምቲ ዓንተወይ ዝረኣናዮ ግድላቱን ዕድላቱን ኣየናይ የርብሕ። ኣየናይ ዘርብሕ ክትብል ከለኻ ነቲ ዝበዝሐ ኣየናይ የርብሕ ኢልካ ትግምግሞ እሞ ሽዑ ፐርሰናል ኣይትወስዶን ኢኻ። ዘርብሕ እንተኾይኑ ጽቡቕ፣ ዘየርብሕ እንተኾይኑ ጽቡቕ። እንተ ዘይኮይኑ ሓሳብ ዲፍረንት ስለ ዘምጽእ ሓውኻ ጸላኢኻ ማለት ኣይኮነን። እዚኦም ልክዕ ከምኡ እዮም ገይሮም። ልክዕ ከምኡ ገይሮም ሓሳቦም ስለ ዝተፈለየ ብዳርባ እምኒ ቀቕትልዎም መጹ። በቃ ፈሪሖም ጀጅዮም ከምዚ ትኸውን እየ ኣጆኹም ብእምነት ንእምነት ከተባብዕዎም እዮም ዝፍትኑ ዘለዉ። ኖ ብእምነት እግዚኣብሔር ግን ኢንተርቪን ገይሩ ሽዑ ክብሪ እግዚኣብሔር ከኣ ኣብ ድንኳን ምርኻብ ንኹሎም ደቂ እስራኤል እንታይ ገበረ? ተራእየ። እግዚኣብሔር ብዳርባ እምኒ ንእያሱን ንሙሴን ክቐትልዎም፣ ኣይ ሚን ንካሌብን ምስ ህዝቢ ምስ ተበለ እግዚኣብሔር ኢንተርቪን ገይሩ ክብሪ እግዚኣብሔር ከኣ ርእዮም። ክገርመኩም I see the same pattern ዋላ ኣብ ዳዊት ከኣ ዳዊት እዚ ዘይተገዝረ ፍልስጤማዊ ንሰራዊት ህያው ኣምላኽ ዘባጭወሉ መን እዩ? እዚ ነዚ ዝሰዓረኸ እንታይ ይግበረሉ ኢሉ ብሓይሊ መንፈስ ቅዱስ ከብል ምስ ጀመረ ኤልያብ ሓዉ እንታይ ገይርዎ? ክፍኣትካን ተንኮልካን ርእየዮ ኣለኹ። ውግእ ክትርእየ ኢኻ መጺኻ። That's it. The same pattern. እቲኦም ከዓ ከምኡ ብእምነት ቅቡእ ተናዒሉ ክዓዪ ንዝደሊ፣ ከተባብዕ ንዝደሊ። Yes. I'm so sorry. በረኸትና ዘይርድኣና ሰባት፣ ንበረኸትና ዝኾኑ ሰባት ሓደ ክልተ እዮም። እሶም ካብዞም 12 እዮም። ዳዊት ከዓ ካብዚ ኩሉ ህዝቢ ሓደ እዩ። እቶም ተስፋ ዘለዎም ሰብ ብምንታይ ይቕተሉ? ጳሕ ተብሎም። እግዚኣብሔር ረዲእዎም ተደይወፅዩ ንፈውስኻ ዝኾኑ ሰባት ኪል ትገብሮም። ኤርትራ ቅቡኣት ኣይሰኣነትን ካብ መጀመርያ። We didn't፣ ኣይከኣልናዮን ሃንድል ንምግባር። ሕዝነኒ ከዓ እዚ እዩ። እግዚኣብሔር ይርዳእና። ስለዚ እዚ ንእግዚኣብሔር ኣቖጢዕዎ ነቲ ህዝቢ ክቐዝፎ ኢሉ። ሙሴ ኸዓ ኣብ ቅድሚ እግዚኣብሔር ስለቲ ህዝቢ ክቐርብ ከሎ ንሪኦ። ንዓኻ ህዝቢ ክበካ እየ እንዳበሎ፣ ሙሴ ግን እንታይ ኢልዎ? ኖ፣ በጃኻ። ብጣዕሚ ኢምፕረስ ዝገበረኒ ኣብዚ ኸዓ ናይ ሙሴ ታለንት፣ the art of prayer። እንታይ እምበሎ? ኣታ ጎይታ በጃኻ፣ በጃኻ እባ፣ እዚ ኩሉ መከራ ኣሕሊፍና፣ እዚ ቢልና ከተጥፍኣና ኣይበለን። You know፣ ንእግዚኣብሔር ብምንታይ መጺዎ? ብርእሱ መጺዎ፣ ብረፒቲሽኑ መጺዎ። እግዚኣብሔር፣ if you kill these people ኢሎ፣ እዞም ኣብ ከባቢና ተኣምራትካ ዝረኣዩ ህዝቢ ኣምላኾም ከእትዎም ስለ ዘይከኣለ ቀቲልዎም ክብሉኻ እዮም። It's your own reputation. It's for your own sake ኢሉ። እግዚኣብሔር ክገብር ከሎ ፒቲ ክንከውን ንፍትን ኢና። ካባይ ጀሚርና ደቅ በኺና በኺና ኣደንገጽ ክድንግጸልና ኢና ንፍትን። That doesn't work. I have proven it. Emotion doesn't work with God. Principle works. Principle እዩ ቅድሚ እግዚኣብሔር ዝሰርሕ። እግዚኣብሔር ክድንግጸለይ ኢልካ ብኽእዩ ዓይል ገለ በላ ኣብታ ፕሪንሲፕል ተደያት። Honestly, I have learned hardly on this way. እና ናብ እግዚኣብሔር ንመለስ፣ ኣብታ ፕሪንሲፕል ንእቶ። ስለዚ ዳዊት እንታይ ኢልዎ? ስለ ስምካ ክትብል ግበሮ። እግዚኣብሔር እሞ ሕራይ በል ኣይቀትለኒ ኢልዎ። That's it. ክንጽሊ እንከለና ንኽብሩ፣ ንስሙ፣ ብኡ ክግለጽ፣ ንዕቤቱ። Not for your own sake, not for our own sake. ከምዚ ተልና ጸሎትና ክምለስ እዩ። ስለዚ ጸሎቱ ተመሊሱ፣ ሽዑ ይቀተሎምን። ስለ ምትህልላኾም እኳ ኣብ በረኻ እንተተረፉ፣ ጸሎቱ ግን ተሰሚዓ፣ ሽዓስ ኣይቀዝፉን። ስለዚ for the name፣ ኣጸላልያና ኸዓ ነጥዒ። እምበኣር ሕጂ እግዚኣብሔር ዝበሎም እንታይ ነይሩ? ናብታ ኣብኣ ከናብረኩም ኢለ ኢደይ ዘልዓልኩላ ምድሪ ብጀካ ካሌብን ወዲ የፋነን እያሱ ወዲ ነዌን ንስኻትኩም ኣይትኣትዉን ኢኹም ኢልዎም ነቶም ዘጉረምርሙ። ካብቶም ምድሪ ክስልዩ ከይዶም ዝነበሩ ሰባት ግና እያሱ ወዲ ነዌን ካሌብን ወዲ የፋነን ብህይወት ተረፉ። ሕጂ ነቲ ህዝቢ ኣይቀዘፎም ብምሉኡ። እቶም ልቢ እቲ ህዝቢ ዘሸበሩ፣ እቶም 10 ካልኦት ዝሰለይቲ ግን እንታይ ኮይኖም? ኢሚድየትሊ ተቐዚፎም። ኣሕዋተይ፣ እግዚኣብሔር ሪስፖንሲብል ክህበካ ከሎ you will be more accountable። ኣቀጻጽዓ ናይ እግዚኣብሔር ኣብቲ ለይማንን ኣብቲ መራሕን ሓደ ኣይኮነን። ምኽንያቱ ንህዝቢ ዝብክል ኣይደልን እዩ። ኣብ ምርሒት እንተሎ እግዚኣብሔር ኣካውንተብል እዩ ዝገብሮ። እዚ ኣብ ምርሒት እንተለና እውን እግዚኣብሔር ክረድኣና፣ ነቲ ህዝቢ ዘጀጅዉ ዘይኮኑሲ ኩሉ ሻዕ ብብርታዐ እንዳበልና ክንከይድ እግዚኣብሔር ይርድኣና። ስለዚ ከምዚ ኢሎም እግዚኣብሔር ነቲ ህዝቢ ካብ ምቕዛፍ ኣድሒንዎ፣ ነቶም 10 ግና ተቐዚፎም ከምዚ ኢሎም ክቕጽሉ ከይዶም ማለት እዩ። ሕጂ እታ ፍልልይ እንታይ እያ ነይራ እንተ ደኣ ኢልና፣ እታ ፍልልይ ካሌብ ንእግዚኣብሔር ፈጺሙ ዝሰዓበ እዩ ነይሩ። እያሱ እውን ንእግዚኣብሔር ፈጺሙ ዝሰዓበ እዩ ነይሩ። ሕጂ ፈጺምካ ምስዓብ ማለት ኣብ መፈጸምታ ምብጻሕ፣ ቻለንጅስ ዝገጥመካ ርኢኻ ንድሕሪት ከይተመለስካ ክሳዕ መወዳእታ ምብጻሕ። ከምኡ እዩ ድማ ኢልዎም እግዚኣብሔርሲ ንካሌብ፣ ኩሎም ኣይወርስዋን እዮም ምስ በለ፣ ካሌብ ግና ካልእ መንፈስ ስለ ዝነበሮም፣ ፈጺሙ ስለ ዝሰዓበንን ዘርኡ ነታ ምድሪ ክወርሳ እዩ። ፈጺምካ ምስዓብ። ኣርእስተይ እምበኣር ኣይነገርኩምን ዓንተወይ፣ ግን ፈጺምካ ምስዓብ እያ ትብል። ቻለንጅስ ኣሎ ዶ? የስ። መሪር ድዩ? ክኸውን ይኽእል። ከቢድ ድዩ? ክኸውን ይኽእል። ፈጺምካ ምስዓብ ግን ይድለ ኣሎ። ህይወት ትፍተነላ ሰዓት ትመጽእ ኣላ ኣሕዋተይ። ዘለናዮ ግዜ ቀሊል ግዜ ኣይኮነን። ስለዚ ሎማዓንቲ ምስ መን ንውግን? ምስቶም ካልእ መንፈስ ዘለዎም ፍጹም ናብ እግዚኣብሔር ዝሰዓቡ ዶ ወይስ ምስቶም ብንፋስ ተወሲዶም ብዝረኣይዎ ተዳሂሎም ንመለስ ንድሕሪት ዝብሉ? ጻድቕ ብህይወት ይነብር፣ ነብሱ ንድሕሪት እንተተመልሰት ከኣ ብኣይ ባህ ይብላ። ሎማዓንቲ ቻለንጅስ ብዘየገድስ ንግጠሞ። ነቲ እግዚኣብሔር ዝሃበና ራእይ እንዳረኣና፣ ነቲ ፋይናል ካብኡ ንወስዶ ሪዋርድስ እንዳረኣና ንቐጽል ጉዕዞና። ብጣዕሚ ደስ እትብለኒ በዚ ናይ ዘመን እዚ ሕመረት ናይ መጽሓፍ ቅዱስ ሶሉሽን ንኹሉ ዓወት ኮይነ ዝረኸብክዋ ሮሜ ምዕራፍ 12። ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን ጌርኩም ኣቕርብዎ። እዚ ኸኣ ኢሉ፣ እዚ ኸኣ እንታይ ኢሉ? እቲ ናይ ኣእምሮ መንፈሳዊ ኣገልግሎትኩም ኢሉ ንዕኡ ኢላቦሬት ክገብሮ ከሎ፣ ህያውን ቅዱስን እንታይ ምዃኑ ፍቓድ ኣምላኽ ምእንቲ ክትፈልጡሲ፣ ብምሕዳስ ምእንቲ ክትምርምሩሲ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሕጂ ኣባኻ ዘለዎ ህያውን ቅዱስን ዘለዓለማውን ምኽሪ ናይ እግዚኣብሔር እንዳመርመርካ፣ ብእኡ ርእስኻ እንዳሓደስካ ምንባር፣ እዚኣ እንተኽኢልናያ we will succeed። ኣብ ቅድሚ እግዚኣብሔር ነባሪ ዝኾነ ፍረ ሒዝና ክንከይድ ኢና። በዓል ካሌብን እያሱን ዝተዓወቱላ እዚኣ እያ። ዘለዓለማዊ ምኽሪ ናይ እግዚኣብሔር ኣብኦም ተረዲኦማ። ስለዚ ኣብ ቅድሚኦም ዝገጥሞም ዝነበረ፣ በቲ ዝርእይዎ ዝነበረ ኣእምሮኦም ተዳሂሉ ኣይከዱን። ኩሉ ሻዕ ኣበይ ነይሩ ፎካሶም? ኣብታ ዘለኣለማዊት ምኽሪ። ኣሕዋትና፣ ኣእምሮና this battlefield ዝካየዶ ፎካስ ክገብር ተኽኢሉ ኣብቲ ዘለኣለማዊ መንፈሳዊ ዕላማ፣ ታርጌት፣ ኩሉ ሻዕ ዕዉታት ኢና ንኸውን። The problem is we cannot focus there. ስለዚ ፈጺምና ንስዓብ እዩ መልእኽተይ ሎማዓንቲ። ካልእ ብጣዕሚ ደስ ትብለኒ ፈጺማ ዝሰዓበት ኤግዛምፕል ዝኾነትና ሩት እያ። ዋው፣ ሩት ብጣዕሚ ዝገርመኒ፣ በዓል ካሌብስ እኳ ተዋሂቦም እዮም ከማን ናይ ተስፋ ሃገር ክትኣትዋ፣ መዓርን ጸባን እተውሕዝ። ስለዚ ዝተዋህቦም ዝርእይዎ ነገር ነይርዎ እዩ። ሩት ግን፣ can you imagine? እቲ ናኦሚ ዝበለታ ቃልሲ እንድሕር ኣንቢብናዮ ብጣዕሚ እኮ እዩ ዘሰክፍ። እቲ ናኦሚ ኣብ ምዕራፍ 1 ካብ 8 ክሳብ 18 ኣሎ። ናኦሚ ኸኣ ንኽልቲኤን ኣንስቲ ደቃ፣ "ኪዳ፣ ነፍሲ ወከፍክን ናብ በቤትክን ተመለሳ። ከምቲ ምስቶም ምዉታት ምሳይን ዝገበርክንኦ እግዚኣብሔር ምሳኻትክን ምሕረት ይግበር። ነፍሲ ወከፍክን ከኣ ኣብ በቤት ሰብኣይክን ዕረፍቲ ክትረኽባ እግዚኣብሔር ይሃብክን" በለተን። ሽዑ ሰዓመተን፣ ንሳተን ከኣ ድምጸን ዓው ኣቢለን በኸያ። "ኣይፋልናን፣ ምሳኺ ናብ ህዝብኺ ንምለስ ደኣ" በላኣ። ናኦሚ ግና፣ "ደቀየ፣ ስለምንታይ ምሳይ እትኸዳ? ተመለሳ ደኣ። ደጊምሲ ሰብኡትክን ክኾኑ ደቂ ኣብ ከርሰይ ዶ ኣሎ እዮም?" ሕጂ she's telling Ruth and the other one, "ኣብ ከብደይ ከማን የብለን፣ so you don't have hope" እያ ትብላ ዘላ። "ደቀይ ሰብኣየይ ኣይእቶ፣ ኦኬ፣ ደቀይ ሰብኣይ ከይኣቱ ኣሪገ፣ ኪዳ ደኣ ተመለሳ። ዋላ እውን እንተ እተኹሲ፣ it doesn't come. ስለዚ ተመለሳ፣ ምምላስ እዩ ዝሕሸክን። ተስፋ ኣሎኒ እኳ እንተ ዝብልሲ፣ እረ ሎሚ ለይቲ ሰብኣይ እንተ ዝእቶ፣ ኣወዳት ከኣ እንተ ዝወልድ፣ ንሳቶም ክሳዕ ዝዓብዩ ክትጸንሓ ዲኽን? ንሳቶም ክሳዕ ዝዓብዩ ከኣ እሰን ክኣርጋ እየን። ምእንቲ እዚ ኸ ሰብኣይ ከይተኣተኽን ዶ ክትነብራ ኢኽን? ኣይፋልክንን። ደቄ፣ ኢድ እግዚኣብሔር ካባይ ወጺኣ እያ እሞ፣ ካብ ንኣኻትክንሲ ኣዝዩ ንኣይ ይመርር" በለተን። ሽዑ መሊሰን ድምጸን ዓው ኣቢለን በኸያ። ዖርጳ ንሓማታ ሰዓመታ፣ ሩት ግና ምስኣ ተጸግዐት። ንሳ ግና፣ "ሰበይቲ ሓሙትኪ እንሃ፣ ናብ ህዝባን ናብ ኣምላኻን ተመሊሳ፣ ንስኺ እውን ደድሕሪ ሰብኣይኪ ሓሙትኪ ተመለሲ" በለታ። ሩት ግና፣ "ሓዲገኪ ካባኺ ንድሕሪት ክምለስ ግዲ ኣይትበልኒ። ናብ እትኸድዮ እኸይድ፣ ኣብ እትሓድርዮ ኸኣ እሓድር። ህዝብኺ ህዝበይ፣ ኣምላኽኪ ኣምላኸይ።" እግዚኣብሔር ይባረኽ። "ናብ እትኸድዮ እኸይድ፣ ኣብ እትሓድርዮ ኸኣ እሓድር። ህዝብኺ ህዝበይ፣ ኣምላኽኪ ኣምላኸይ።" በቃ ነቲ ናይ ኣምላኽ ናይ ናኦሚ መሪጻቶ እያ። "ህዝብኺ ህዝበይ፣ ኣምላኽ ኣምላኸይ። ብጣዕሚ ኣብታ እትሞትላ እመውት ኣብኣ እቕበር። ንኣይ ንዓኽን ብጀካ ሞት ካልእ ዝፈላለና እንተፈልዩናስ እግዚኣብሔር ከምዚ ይግበረኒ።" ሕጂ ርኢኻ፣ እግዚኣብሔር ኣብ ናኦሚ ሪኣቶ ነይራ። ኣተኲራ ሪኣቶ፣ ጠሚታቶ፣ ኣሚናቶ እያ። ኣብዚ እውን እንታይ ኢላቶ? "እግዚኣብሔር ከምዚ ይግበረኒ" ክትብል እንከላ ኣማልኽቲ ኣይጸውዐትን። ኣማልኽቲ ሞኣብ እያ፣ ሞኣባዊት እያ እዛ ሰበይቲ እዚኣ። ኣማልኽቲ ሞኣብ ወይ እቶም ትፈልጦም በዓል ድዮም ገለ ድዮም ከምዚ ይግበሩኒ ኣይበለትን። "እግዚኣብሔር ከምዚ ይግበረኒ።" It means she had already relationship ምስ እግዚኣብሔር። ንእግዚኣብሔር ፈሊጣቶ እያ። ኣምላኻ ጌራቶ እያ። That's why "ኣምላኽኪ ኣምላኸይ፣ ህዝብኺ ህዝበይ፣ ምሳኺ ክኸይድ እየ፣ ግዲ ኣይትበልኒ። ሽዑ ከምዚ ኸኣ ምስ ወስኸኒ" በለታ። ምስኣ ንምኽያድ ከኣ ከም ዝቖረጸት ምስ ረኣየት ምዝራብ ሓደገት። Can you imagine? She does not have any hope. ናይ ምምርዓው ተስፋ የብላ፣ ናይ ገለ የብላ። ኣነ ገርመኒ ሓደ ሓደ ግዜ ክትምስክረሎም ከለኻ ሰባት፣ "ዓርከይ እሞ ክገድፈኒ እንድዩ፣ ቦይፍሬንደይ፣ ገይፍሬንደይ።" ኣብ ዩኒቨርሲቲ መጀመርያ ጎይታ ዝተቐበልናሉ፣ just ዩኒቨርሲቲ እትው ምስ በልኩ ጎይታ ተቐቢለ። ብዙሓት መሓዙትና ዝሓዘን ንጎይታ ንኸይቅበላ፣ ሕጂ እኳ ብዙሓት እውን መፅየን ዋላ እሱ እውን እግዚኣብሔር ረዲእወን። እቲ ሓደ መሰረት እንታይ ነይሩ? ቦይፍሬንደን ገርልፍሬንደን ከይሓድጋ ኢላ ናብ ጎይታ ይመፁን እዮም። ቀምሽ ኣደይ ሓንኲልኒ መዓት እዩ ዘሎ ንህይወት። ሩት ግን ኣሕዋተይ፣ ኣብዚ እውን ንኣመንቲ እውን ዝፍትን ኤርያ እዩ እዚ። I'm telling you፣ እግዚኣብሔር ዝባርኽ ኣምላኽ እዩ። ግናኸ በረኸት ደሊኻ ኣይኮንካን ንጎይታ ትስዕቦ፣ ህይወት ደሊኻ ኢኻ ትስዕቦ። ናይ ሎሚ ክርስትና ብጣዕሚ ዘፍርሓኒ፣ እዚ ክትገብረልካ እግዚኣብሔር፣ እዚ ክገብረልካ እዩ። በቃ ፕሪኮንዲሽንስ ዝመልኦ እዩ። ኖ፣ ናቲንግ። እግዚኣብሔር፣ ንሕና ኦነስትሊ መጀመርያ ክመሃር ከለኹ፣ ኣነ ጎይታ ክቕበል ከለኹ ሲ፣ "Are you ready to die for Christ?" ዝብል ኣብ ደመይ ክሳዕ ዝኣቱ እየ ተማሂረ። ክርስትና ክሳዕ ክንደይ ሓሲሩኒ። ቀምሻ ኣደይ ሓንኲልኒ መዓት እዩ ዘሎ። መኪና ክገብረልካ እዩ። ክንድዚ ብል ገለ ብል። እዚ ትንቢት መጺኡካ ክንዲ ዝኽፈል፣ ክንዲ ትብል ኢኻ። መኪናኻ ይጸርገፍ። ህይወት ይኣክል እዩ። ክርስትና ክሳዕ ክንደይ ሓሲሩኒ። መቑሽሽ ተዘይብሉ ክርስትና ይስዓበ። መኪና ክገብረልካ እዩ። እቲ ዝዓበየ ህይወት እዩ። I'm telling you guys፣ ጎይታ ምስ ተቐበልኩ ሓደ ነገር ዝበልኩዎ ክነግረኩም። ጎይታ መርዓ ኣይደሊ፣ ካልእ ኣይደሊ። I want to serve you. Consistently ብጾም ጸሎት፣ I want you to use me to serve you. መርዓ ደሰናኽለኒ ኮይኑ ጥራይ ይስምዓኒ ነይሩ። I have never prayed to be married. I end up with this wonderful, blessed husband. ንኣገልግሎተይ ዘፋጥን፣ ዝድግፍ። እና እንታይ ክብለኩም ደልየ፣ ናይ እግዚኣብሔር ነገር እንተ ኣቐዲምኩም፣ it will come. እግዚኣብሔር ጻድቕ ፈራዲ እዩ። I never prayed for any carnal ዝኾነ ይኹን፣ ምንም ባክግራውንድ ዘይነበረኒ። God has blessed the works of my hand. I am become a blessing to others. Seek the kingdom of God. Yes. መጀመርያ ንኣምላኽ ድለዩ፣ ኩሉ ኸኣ ይውስኸኩም። ቆራጽ ንጎይታ ዝሰዓቦ ሰብ ትርእይዎ፣ ብሓጺር ግዜ ዋላ ስጋዊ ነገሩ እዩ ዝባረኽ። ምኽንያቱ it's a principle። ንጎይታ ዝስዕብ ካልእ ክስዕቦ ግድን እዩ። መቋሽሽ ሒዙ ዝመጽእ ግን መቋሽሽ ከይረኸበ ንጎይታ ኣይዓበየ ህይወቱ ዕንክይክይ ክብል ትነብር። ገርመና ኣነሲ ብፍላይ ኣብ ሱዳንሲ ገለገለ ነይሮም ቤተሰብ እዮም ዋላ ብጣዕሚ ዝለመንኩም ኣዝየ ዋጋ ዝኸፈልኩሎም በጃኻ ጎይታ ትቐበል ዝለመናዮም። ባክግራውንድ ነይርዎም፣ ኣብ ካቶሊክ ዝተምሃርዎ ገለ ሞራላውያን እዮም፣ ንፈልጥ ኢና ኢሎም ዝሓስቡ። ክንደይ ዋላ ኣብቲ ስጋዊ ነገር ከርተት ይብሉ ኣለዉ። ብፍላይ ሓደ ዝፈልጦስ ዋላ ዲቪ በጺሕዎ፣ ዲቪ ደኣ በጺሕካ ትምለስ ክልተ ሻዕ እኳ ደኣ ዕንክይክይ ክትብል ኢኻ ትነብር። I'm telling you፣ ምርጫና ነማርጽ። ሩት ዝረኣየቶ ስጋዊ በረኸት ኣይነበረትን። ብጣዕሚ ንሩት ዝበላ እቲ ቦኣዝሲ ኣብ ሩት ምዕራፍ 2:12፣ "እግዚኣብሔር ከም ግብርኺ ይፍደኺ፣ ዓስብኺ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ሙሉእ ይኹን" በለ። እግዚኣብሔር ሪኣ ጥራሕ፣ ዓስበይ እግዚኣብሔር እዩ። ኣብ ባህ ዘብል ዕጫ በጺሕኒ። ርስቲ፣ ክፍሊ ርስተይ እግዚኣብሔር እዩ። ኣታ ያዕቆብ ክፍሊ ርስትኻ እግዚኣብሔር እዩ። ዋላ ብድኽነት ሓሊፍና፣ ዋላ ብሃብቲ ሓሊፍና፣ ዋላ ብኻልእ ብዝኾነ ይኹን ሓሊፍና፣ እግዚኣብሔር ኣስሚርና እንተ ዘይሓሊፍና፣ ፉልፊል ጌርና ብመንፈሳዊ ነገር ተዓዊትና እንተ ዘይሓሊፍና፣ I'm telling you፣ ክሳራ እዩ ዝናብራ እዚ። ዓለም ክትሓልፍ እያ፣ ፍትወታ ኸኣ ነቲ ንፍቓድ ኣምላኽ ዝገብር ግና ሙሉእ ዘለኣለም ክነብር እዩ። ንዓለምን ኣብኣ ዘሎን ኣይትፍተው ተባሂልና ኣሎ። ሎሚ what is your motivation to follow God? ትምህርትኻ ክቐንዓካ፣ ጽቡቕ ስራሕ ክትረክብ? No። ኢንቴንሽንና ንቐይሮ። እዚ ዓይነት ኣተሓሳስባ ከማን ዋላ ነቶም ኣገልገልቲ እውን ማኒፕሌት ክገብሩና፣ ነቶም ኣብ ቤት ኣምላኽ ኮይኖም ጸጋ እግዚኣብሔር ንመገባብሮ ረብሓ ዝገብሮ ኦፖርቹኒቲ ፈጢሩሎም እዩ። ምኽንያቱ ንልብኻ ዝደሊ እግዚኣብሔር ከም ዝብሉኻ ጎዝጒልካ ትዎም። ክገርመካ ኣታላሊ ኣይበዝሕን እዩ፣ ዘይታለል ህዝቢ ተልዩ። ዝታለል ህዝቢ ተልዩ ምትላል ስራሕ ይኸውን። Know your God። ቃል እግዚኣብሔር ንፍለጦ፣ ካብ ምትላል ክንድሕን። ባዕልና ንብልዓዮ፣ ባዕልና እንታይ እዩ ሓቅን ዘይሓቅን ኢልና ንፍለጦ። ናይ መወዳእታ ክንሪኦም ንደሊ ቅድሚ ዕጻወይ ናይ ሰብ ተሰሎንቄ። ሰብ ተሰሎንቄ ኸኣ ክንሪኦም ከለና ህይወቶምሲ ኣዝዩ ዘገርመካ እዩ ነይሩ። ሃዋርያ ጳውሎስ he was so impressed ብናቶም ዕቤት። በቲ ኣብኣቶም ዝነበረ ፍቕሪ፣ በቲ እምነቶም ፕሮግረስ ትገብሮ ዝነበረት፣ እቲ ጽንዓቶም፣ መከራ እንዳሓለፉ ከለውሲ እግዚኣብሔር ከመይ ገይሩ ኣብኣቶም ይዓይ ከም ዝነበረ ብጣዕሚ ኢምፕረስ ዝኾነሎም ማሕበር እዮም ነይሮም። ኣብ ምዕራፍ 1ን 2ን እንተሪኢኹሞ ጽቡቕ ገይሩ ክርዳእኩም እዩ። ሕልፍ ሕልፍ ኢለ ጥራይ ክሓልፎ ኣነ። ኣብ ምዕራፍ 1 ቁጽሪ 2 ክሳዕ 3 ከምዚ ኢልዎም፣ ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጎይታና የሱስ ክርስቶስ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩላትኩም ንኣምላኽ ነመስግኖ ኣለና። ኣቱም ብኣምላኽ ፍቑራት ኣሕዋትና፣ ምሕራይኩም ስለ ዝፈለጥና ኣባኻትኩም እንዳበለ ይቕጽል። ሕጂ እዚአን ዝጠቐሰን ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም። በቃ ተገሪሙ ኣብኣቶም ዝነበረ ግብሪ እምነት። እታ እምነትሲ ግብሪ ነይርዋ። ጻዕሪ ፍቕሮም፣ ብፍቕሪ ንኽሕልዎ ሲ ጻዕሪ ይገብሩ ነይሮም። ትዕግስቲ ተስፋኹም፣ ኣብቲ ቃል ትዕግስቲ ኸዓ ጸኒዖም ነይሮም። ስለዚ በዘን ነገር እዚአን ተሓጒሱሎም። ድሓር ኣብ ቁጽሪ 5፣ ኣባኻትኩም ምእንታኹምን ከመይ ከም ዝነበርና ከምቲ እትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር ብቓል ጥራይ ኣይመጸኩምን። ሕጂ እቲ ሓደ ምስጢር ዝነበረ እዚ እዩ። ወንጌል ክበጽሖም ከሎሲ እቲ ወንጌል ብሓይልን ብመንፈስ ቅዱስን ብብዙሕ ምርዳእን እዩ ነይሩ። ኣሜን ዶ? ቃል እግዚኣብሔር በዚ ይሰበኽ፣ ብሓይሊ፣ ብመንፈስ ቅዱስ፣ ብብዙሕ ምርዳእ፣ ብብዙሕ ምርዳእ። ሓይሊ ክጎድሎ ከሎ ቃል እግዚኣብሔር ክርስትና ሃይማኖት እንዳተቐየረ እዩ ይኸይድ። እዞም ሕጂ ንሪኦም ዘለና ከንሻ ቀደም ኣብ ክስታይ እንታይ እዩ ነይሩ? That's it። ከምዚ ሕጂ ንሕና ንኣምላኽ ንጎዮ ንጸምኦ ዘለና መንፈሳዊ ነገር ከምኡ ጸሚኦም ነይሮም እዮም። ግን at the end of the day እንታይ ኮይኑ ተመሊሱ መስለኩም? ሃይማኖት ኮይኑ። እቶም ክንደይ ዌስተርን ካንትሪስ ንዓና ወንጌል ዘምጻልና ንሳተን እየን። ሕጂ ወንጌል ዘይብሉ ቦታ ደዘርት ኮይኑ ዘሎ። ስለዚ ሓይሊ ኩሉ ሻዕ፣ ሓይሊ ኩሉ ሻዕ፣ ሓይሊ ኩሉ ሻዕ ኣገዳሲ እዩ። ብሓይልን ብመንፈስ ቅዱስን ብምርዳእን ድማ፣ ምርዳእ ድማ፣ ሓንሳብ ሓንሳብ ድማ we become so emotional። ዋላ ብፍላይ ኣብ ኣምልኾ ኣሕዋተይ ኣይትሓዙለይ። ኣነ I am not really interested in politics። ኣምሓርኛ ምስባኽ፣ ኣምሓርኛ ምዝማር ወይ ካልእ ቋንቋ ምዝማር ተቃውሞ የብለይ፣ not all። But I want to make sure ሰብ ኣብዚ መጺኡ ግን ከምልኽ ከለኹ ተረዲእዎ ብምርዳእ ኣምሊኹ ንጎይታ ክኸይድ እዩ። That's why I stick to ትግርኛ፣ ምኽንያቱ ዝበዝሐ ህዝቢ ትግርኛ። ሕጂ ከምዚ ኮመንት ክንገብር እንከለና ወይ እውን ክስታይ ከነብል ከለና ብምርዳእ፣ መንፈሳውነት ምርዳእ ኣገዳሲ እዩ። ምርዳእ ኣገዳሲ እዩ ይብሎ። ብፍላይ ከዓኒ ከምኡ ዝኸውን ምኽንያቱ ቲኔጀርስና ብፍላይ ንሕናስ እኳ በቲልና በቲልና ኣምሓርኛ ክኢልናዮ ኢና። እዞም ደቅና ግን ኤክስፖዠር ኣይረኸቡን። ክገርመኩም እዩ። ክልተ ሰለስተ ግዜ ኣብ ቲኔጀርስ ምሂረ ነይረ። What do you feel ኢለዮም። They immediately switch off። ኣይርድኦምን። ሕጂ ንምንታይ እየ ክብለኩም ደልየ? ብዙሕ ግዜ ጌጋ ርድኢት ስለ ዘሕድር ኣብ ሰብ። I love Amharic ወይ እውን ካልእ ቋንቋ። ግን ብምርዳእ እዩ። ክርስትና ምርዳእ እዩ። ኣብ ሱዳንስ እንታይ ይረክብ ነይረ መስለኩም? እቶም ዝመርሑ ባዕሎም ሱዳን ዝኣተኹሉ መጀመርያሲ there was no worship in ትግርኛ at all። ሽዑ ዲሳይድ ዝገበርክዎ እየ ንህይወተይ መልሃቕ ኮይኑኒ። What is our vision? How can I serve my people? መጀመርያ ንየሩሳሌም ንኻልእ ህዝብን እዩ ዝብለና ቃል እግዚኣብሔር። ንየሩሳሌም ደቂ ወዲ ሓወይ መጺኡሲ ቸርች ሒዝናዮ ከይድናሲ ኣምሓርኛ ተስታይ ነይሩስ ከምዚ ዲኹም ትብሉ? He's so bright. He's medical science graduate. Young generation እዩ፣ ግን ካብቶም ኤክስፖዠር ዘይረኸበ ንኣምሓርኛ። ብጣዕሚ ደስ ክብለካ፣ ግን ዋላ ሓንቲ እንታይ ከም ዝበልኩም ኣይፈልጥን። That's when I decided that I have to worship in ትግርኛ ድበልኩ። ሕጂ እንታይ ክብለኩም ደልየ፣ ምርዳእ ኣገዳሲ እዩ። ኣምሓርኛ ጥራይ ማለት ኣይኮነን፣ ዋላ ካልእ እውን፣ ዋላ እውን ዝኾነ ይኹን ምርዳእ ኣብ ቃል እግዚኣብሔር ኣገዳሲ እዩ። ኣብ ክርስትና ምግዳእ እዩ። ሓደ ሓደ ግዜ እንታይ ዝብል ኮመንት ትሰምዕ ኢኻ? መንፈስ ኣምላኽ ተሎ እኮ ከረድኦም እዩ። No, I'm telling you፣ ጽቡቕ ክስምዓካ ክእል እዩ። ተዘይተረዲእካ ግን you cannot make any progress። ብፍላይ ከኣ መከራ ኣብ ዝመጸሉ ግዜ ንምንታይ መሲልኩም? ደስ ክብለካ ክማሙቐካ ጥዑም እንዲ ኣምላኽ ይመስገን። Emotion doesn't live with you። ናቹራል ተንደንሲ ናይ ደቂ ሰባት ኔጌቲቭ ኢሞሽንስ ዝበዝሖ እዩ። That's why ብምሕዳስ ሓሳብና ክልውጠና ዘለዎ ነብስና በዚ ቃል እግዚኣብሔር ምሽ ዋላ ጳውሎስ ንርእሱ ሲ he was struggling። ወይ ኣነ ምጉዱር ሰብ ካብዚ ናይ ሞት ሰብ መን የውፅኣኒ? You know ቀዳማይ ኣንጻርና መን ምዃኑ ርእስና እኮ ኢና። ኣነ ካብ ሰብ በዲልኒ ኢለ ዝሓስቦ ኣነ ንርእሰይ ዝበደልክዋ በዝሕ። ምኽንያቱ ኢሞሽንካ ዳውን ክኸውን ከሎ ንህይወትካ ትዘርኦ ዘርኢ ዋጋ የኽፍለካ ልዕሊ ማንም። ናይ ካልኦት ሰባት ከማን ብዙሕ ክንዱ ኢፌክት ክኸውን የብሉን። ባዕልኻ ትዘርኦ ግን ጌጋ እዩ። ሕጂ ርድኢት እቲ ኢሞሽን፣ ፖዚቲቭ ኢሞሽንስ ወይ ድማ ኩሉ ሻዕ ክትሕጎስ ከምኡ እኳ ፍቓድ እግዚኣብሔር ክነሱ ግን ሪያሊቲ፣ I mean, let's be real፣ ኩሉ ሻዕ ኦቨር ዘ ሙን እንዳኾንካ እንዳተሓጎስካ ኢንቱዚያስቲክ ኮንካ ኣይትነብርን ኢኻ፣ because you live in a hostile situation። ከምኡ እዩ ፍቓድ ኣምላኽ እየ ድብለኩም ደለኹ። ፍቓድ ኣምላኽ ከምኡ እዩ። ብጎይታ ተሓጎሱ ዝበለና ከምኡ እዩ። ነቲ ዳውን ዝገብረካ ኩሉ እንዳበልካ ግን ክሳዕ እቲ ዝድለ ማቹሪቲ ዘይበጻሕና ከምኡ ኢና ኢልና ክንከይድ ኣይንብልን ኢና። ስለዚ ኢሞሽንስ ፌድ ዝኾነሉ እንታይ እዩ ዘውጻካ? ርድኢት። እቲ ዝሰረተካ ቃል። ኣሎኒ ቃል ተስፋ ዝተዋህበኒ፣ ማዕበላት ሽንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ዝሰረተካ ቃል ተስፋ እዩ ደው ዘብለካ። ኢሞሽን ፌድ ኣወይ ክኸውን እዩ። Do you think ኣብ ቤት ማእሰርቲ ዘለዉ ኩሉ ሻዕ ኢንቱዚያስቲክ ዝኾነ ኢሞሽን ኣለዎም? እግዚኣብሔር እኳ ይከኣሎ እዩ ኩሉ ሻዕ ሰላሞም ክሕልዎም። እቲ ዝተረድእዎ ቃል ተስፋ ግን ደው ኣቢልዎም ኣሎ። ስለዚ ኣብ ሕማቕ ኩነታት ደው ዘብለካ ዝተረዳእካዮ ቃል ህይወት እዩ፣ ዝተረዳእካዮ ቃል ተስፋ እዩ። That's why ሃዋርያ ጳውሎስ ነቲ ከጽንዓኩምን ክስርተኩምን ምስ ኩሎም ቅዱሳን ከረስትየኩምን ዝከኣሎ ቃል ህይወት ኣማዕቁበኩም ኣለኹ ዝበሎ። ቃል ኣምላኽ እዩ ዝስርተካ። እና at the same time ምስቲ ኣትሞስፌር ናይ እግዚኣብሔር ክመልኦ ጽቡቕ ስምዒት ሰብ ክፍወስ እንዳበልና ልክዕ ምስኡ ኸዓ ገለ እቲ ህዝቢ ኣብ ውሽጡ ተተኺሉ ዝኸይድ ርድኢት ክንሓስብ ኣለና። ምስቲ ዝመጽእ ቃል መንፈስ፣ ምስቲ ዝመጽእ መንፈስ፣ ምስቲ ዝመጽእ ሓይሊ ገለ ሒዝዎ ዝኸይድ መልእኽቲ ንህዝቢ ኣምላኽ የድልዮ እዩ። That's why እዘን ሰለስተ ነይሮም ንሰብ ተሰሎንቄ ማለት እዩ። ብሓይሊ፣ ብመንፈስ ቅዱስ፣ ብምርዳእ። ስለዚ ኩሉ ሻዕ ኣሕዋተይ ከነገልግል ብመዝሙር ድዩ ብቓል ኣምላኽ ድዩ ብኻልእ ድዩ ከነገልግል እንከለና ኩሉ ሻዕ በዘን ሰለስተ እዚአን ክስነ ኣገልግሎትና ንጸሊ። ኣሜን። ዋላ ኣብ ካልእ ከኣኒ ክንምስክር እንከለና በዘን ሰለስተ ብሓይሊ፣ ብመንፈስ ቅዱስ፣ ብምርዳእ። እግዚኣብሔር ይመስገን። እቲ ምስጢር እቲ ካልኣይ ዝነበረ ምናልባት ሰዓት ከይዱ ኣሎ። እታ ላስት ከይጠቐስኳ ክሓልፍ ዘይደሊ ኣብ ቀዳማይ ተሰሎንቄ 2:13 እቲ ዋና ዕቤት ዝኾኖም ንሰብ ተሰሎንቄ፣ ምእንቲ እዚ ነቲ ብኣና እተሰብከ ቃል ኣምላኽ ምስ ተቐበልኩምዎ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር፣ ከምቲ ብሓቂ ኣባኻትኩም ፍረ ዘርእዮ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩሞ፣ ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ ነመስግኖ ኣለና። ከም ቃል ሰብ ኣይተቐበልዎን። ንልቦምሲ ንቃል እግዚኣብሔር ክፉት ነይሩ። ሓደ ሓደ። ሓደ ግዜ ቃል እግዚኣብሔር ተዛሪብካዮ ባውንስ ባክ ኮይኑ ናባኻ መጸካ። ሪጀክት ትገብሮ ልቢ ሰብ። ከም ቃል ኣምላኽ ገይሩ ኣይቅበሎን፣ ኣይጠቕሞን ከኣ፣ ንኹልኻ ከኣ ኣይጠቕመካ። ብፍላይ ሎሚ ኣይተሓዙለይ፣ I'm so honest speaking እየ ድዛረብ ኣብ ቃል እግዚኣብሔር፣ ምኽንያቱ ክጠቕመና። ካብ ኩሉ ቃል ትንቢት ዝጸንዐ ቃል፣ ቃል እግዚኣብሔር እዩ። ክትሪኦ ከለኻ ሲ ገለ ትንቢት ዘለዋ ነገር ተላ ዕጉግ ክብል ሰብ፣ ነቲ ጽሩይ ቃል ኣምላኽ ዝስበኽ ከኣ ማንም ሰብ ልቡ ዘየትኩረሉ። ንጠንቀቕ ኣሕዋተይ፣ ቃል እግዚኣብሔር እዩ ዝስርተና። ቃል እግዚኣብሔር፣ ኦፍ ኮርስ፣ ከም ቃል እግዚኣብሔር ትንቢት መጺኡ የተባብዓና እዩ፣ የሳግረና እዩ። ከምቲ መንፈስ ዝገበሮ ገይሩ ኸኣ እንታይ ይገብረና? መንፈስ ከምቲ ዝደለዮ ገይሩ ይመቀል። ንገሊኦም ትንቢት፣ ንገሊኦም ቃል ሓይሊ ይህበና እዩ። እግዚኣብሔር ይመስገን። ግን ሓደ ሓደ ግዜ ኣቢ ዝኸውን ኣረዳድኣና ናህና እንታይ ይኸውን መስለኩም? መንፈስ ኣምላኽ ከም ዝደለዮ እዩ ዝመቅል። ሎማዓንቲ ትንቢት ክህብ ይደሊ፣ ከጸናንዕ ይደሊ ብትንቢት ወይ ብቓሉ ከጸናንዕ ይደሊ። ጽባሕ ብኻልእ መልክዕ ይደሊ። ስለዚ ገለ ትንቢት ኣይተዋህበን ማለት ቃል እግዚኣብሔር ኣይተዋህበን ማለት ኣይኮነን። እዚ ርድኢት እዚ ናሊፋይ ንግበሮ። ኣምላኽ ሎማዓንቲ ገለ ትንቢት ከምጽእ ይኽእል እዩ ብዝደለዮ። ጽባሕ ከየምጽእ ይኽእል እዩ። ድሕሪ ጽባሕ ከየምጽእ ይኽእል እዩ። እቲ ቃል ንርእሱ ካብ ኩሉ ቃል ትንቢት ዝጸንዐ ቃል ኣሎና። ስለዚ ንቃል እግዚኣብሔር ኣመጻጽኡ ብዘየገድስ፣ መን ኣምጾ ብዘየገድስ፣ ከም ቃል ኣምላኽ ጌርና እንተ ደኣ ተቐቢልናዮ፣ ሰብ ተሰሎንቄ እታ ምስጢር እንታይ እያ ነይራ ኣብኣቶም? በቃ ነቲ ዝንገሮም ዝነበረ ቃል ሽዕኡ እግዚኣብሔር ይመስገን ህይወትና ባህ ዘብል ኮይኑ፣ እግዚኣብሔር ድማኒ ኣብ መወዳእታ መፈጸምታ ከብጽሓና እዩ። ኣሜን ዶ? I'm a bit hard talker, but I'm sorry. ክጠቕመና እዩ። እግዚኣብሔር ይባረኽ። ንጸሊ። ሃሌሉያ። ሎራ ክላማ ዲያቦስታ ሜራ ካላባ ዲያንቶ ላቫዳጋ። እስኪ ሎማዓንቲ ደቂ ዓናቕ ኮይኖም ዝረኣዩና፣ ካብቲ እግዚኣብሔር ዝሃበና ተስፋ ኣይትሓልፍን ዘፈራርሁና ነገር እንተሃልዩ፣ መጀመርያ ኣብ ቅድሚ እግዚኣብሔር ክንንሳሕ ደሊ። ኣብ ቅድሚኻ ዘጉረምረምናዮ፣ ዘውጻእካና፣ ዘሕለፍካና ረሲዕና፣ ኣብ ቅድሜኻ እግዚኣብሔር ኣይከውንን ኢልና ዘጉረምረምናዮ። ሃሌሉያ። ራባሽ ካንዶላ ባዳባስ ኤሎራ ካባዲያ ሞንቶሎ ቮርዶ ሴክላባዳ። ናሆም ኣለኻ ዲኻ? ኤራባጋዶ ሶቶማ ጋራባሽ ኤሌረዴቦስካታ። እስኪ ኣብ ቅድሚ እግዚኣብሔር ብንስሓ ክንቀርብ ደስ ይብለኒ። ሎሬ ክላቫዳባሶ ክላራዳባሻጋ። ሃሌሉያ፣ ሃሌሉያ፣ ሃሌሉያ። ራባንዶላ ባጋሶ ላባጋታ። ጎይታ፣ ኣብ ቅድሜኻ ንቐርብ ኣሎና። ኣብ ቅድሜኻ ንቐርብ ኣሎና። እግዚኣብሔር፣ ኣብ ቅድሜኻ ድዓመጽናዮ ይቕረ በለልና። ዘሕለፍካና ኩሉ ሰናይ ነገር ሓሊፍና፣ ዘሕለፍካና ሰናይ ነገር ረሲዕና፣ እንደገና እግዚኣብሔር ኣብ ቅድሜኻ ብምጉርምራም ዝሓለፍናዮ ምሕረት ግበረልና። ጎይታ፣ ንዓይ ምሕረት ግበረለይ። እግዚኣብሔር ክጽንክረና ከሎ ኣእምሮና ጸልሚትኖ ኣብ ቅድሜኻ ዘጉረምረምናዮ ምሕረት ግበረልና። ሕጂ ግን ንምለስ ኣለና ጎይታ፣ ንምለስ ኣለና ናባኻ እግዚኣብሔር፣ ንምለስ ኣለና ናባኻ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኤራባ ጋላባ ዲያንቶላ ማንዳላባ ጋሓዱራ ጋላባ ዲያ። እግዚኣብሔር ንምለስ ኣለና፣ ንምለስ ኣለና፣ ንምለስ ኣለና፣ ንምለስ ኣሎና፣ ንምለስ ኣሎና፣ ንምለስ ኣሎና። እግዚኣብሔር ፈጺምና ንስዕበካ ኣሎና። እግዚኣብሔር እስኪ ሕጂ ኸኣ ሓደ ነገር ከዘኻኽረኩም እደሊ። እግዚኣብሔር ከብጽሓኩም ዝበለኩም ተስፋ፣ ሰማያዊ ተስፋ እሞ እቲ ኣብ ቅድሚኡ ዘሎ ግድላት ኩሉ ንዕኡ ፈሪህኩም፣ ምናልባት መገድኹም ዝሕጥ ዝበልኩም፣ ኣጆኹም። ቃል እግዚኣብሔር የስግር እዩ። ኣሜን። እቲ ቃል ተስፋ ዘክርዎ። ሃሌሉያ፣ ሃሌሉያ፣ ሃሌሉያ። ኣሎኒ ቃል ተስፋ ዝተዋበኒ፣ ኣኽራናት ስንጭሮ ዘሳግረኒ፣ ከም ዘይነቓነቕ ሰረተኒ። ዘክርዎ። ሃሌሉያ። ኣሎኒ ቃል ህይወት ዝተዋበኒ፣ ከም ዘይነቓነቕ ዝሰረተኒ፣ ንቕድሚት ክግስግስ ዝደፍኣኒ። ሃሌሉያ። ኣሎኒ ቃል ጸጋ ዝተዋበኒ፣ ኣኽራናት ስንጭሩ ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ፣ ሃሌሉያ። ዘክሮ ኣሕዋተይ፣ እቲ ፋይናል እግዚኣብሔር ክገብሮ ብኣኻ ዝበሎ፣ ኣጆኹም፣ ኣጆኹም ኣይተረሳዕናን፣ ኣጆኹም ኣይተረሳዕናን፣ ኣጆኹም ኣይተረሳዕናን፣ ኣጆኹም ኣይተረሳዕናን። ከም ሃገር እውን እግዚኣብሔር ንሃገርና፣ ሃሌሉያ፣ ዝበሎ፣ ሎሚ ደቂ ዓናቕ ኮይኖም ዝረኣዩና፣ መወዳእታ ዘይብሎም ኮይኑ ዝረኣዩና፣ እግዚኣብሔር ህያው እዩ። ኣሜን። ንያዕቆብ እንታይ ኢልዎ እግዚኣብሔር? ኣታ ያዕቆብ፣ እግዚኣብሔር ኣታ ያዕቆብ ሓሰኻ ኢልዎ። እንታይ ማለት እዩ? ኡፍ እንተ ኢለልካሲ ብትን እትብል። ስለዚ ደቂ ዓይናቕ ኮይኖም ዝረኣዩና፣ ሶሉሽን ኣይመጽእን ኢልና እንሓስቦ፣ ኣብ ቅድሚ እግዚኣብሔር ግን ምንም፣ ምንም፣ ምንም ኣይኮነን። ስለዚ እስኪ ንሽግርና ኣዕቢና ካብ ምርኣይ፣ ሎማዓንቲ ነቲ ቃል ተስፋ ሒዝና፣ ሰራዊት ህዝቢ ኢኻ እብለካ ኣለኹ። ሃሌሉያ። ሰራዊት ህያው ኣምላኽ ኢኻ እብለካ ኣለኹ። ሃሌሉያ። ሰራዊት ህዝቢ ኣምላኽ ኢና። ውሉድ ኣምላኽ ኢና። ሃሌሉያ። ኣሎኒ ቃል ተስፋ ዝተዋበኒ፣ ማዕበላት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ህይወት ዝተዋበኒ፣ ኩነታት ሽግራት ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ኣሎኒ ቃል ጸጋ ዝተዋበኒ፣ ማዕበላት ስንጭሮ ዘሳግረኒ። ሃሌሉያ። ንቕድሚት ክግስግስ ዝደፍኣኒ። ሃሌሉያ፣ ሃሌሉያ፣ ሃሌሉያ። ነቶም ቃል ዝመጸሎም ኣማልኽቲ ካብ በልካዮም፣ ጽሑፍ ክልወጥ ኣይክእልን እሞ፣ ንኹነታተይ ብቓልካ ይመልኮ፣ ንኹነታተይ ብቓልካ ይመልኮ፣ ነኽራናተይ ብሓይሊ ቃልካ ሰግሮ፣ ነኽራናተይ ብሓይሊ ቃልካ ይሰግሮ። ሃሌሉያ። ኣሎኒ ቃል ተስፋ ዝተዋበኒ፣ ማዕበላት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ኣሎኒ ቃል ጸጋ ዝተዋበኒ፣ ማዕበላት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ፣ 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 ሃሌሉያ። ንላዕሊ፣ ሃሌሉያ፣ ሬሌቦሶ ንላዕሊ ኢኻ። ሃሌሉያ። ንላዕሊ ኢኻ ካብቲ ንላዕሊ፣ ንላዕሊ፣ ንላዕሊ ኢኻ። እወ ብርግጽ ዓብዪ ንስኻ፣ ሃሌሉያ። ኣብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ፣ ኣዚኻ ኢኻ እግዚኣብሔር። ኣዚኻ፣ ኣዚኻ፣ ኣዚኻ ልዑል ኢኻ እግዚኣብሔር። እግዚኣብሔር ካብ ኩነታትኩም ይዓቢ እዩ። እግዚኣብሔር ካብ ነገራትኩም ይዓቢ እዩ። ሃሌሉያ። የስ። ነዚ ዓብዪ ኣምላኽ ኢና ነምልኽ ዘለና። ነዚ ዓብዪ ኣምላኽ ኢና ንሰግድ ዘለና። የስ፣ ዓብዪ ኢኻ ክንብሎ ኢና። ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ፣ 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 ኣዚኻ ክቡር ኢኻ እግዚኣብሔር። ኣዚኻ፣ ኣዚኻ፣ ኣዚኻ ኢኻ እግዚኣብሔር። ሃሌሉያ። የስ፣ ቃልካ ህያው እዩ ጎይታ። የስ፣ ቃልካ ህያው እዩ ጎይታ። ቃል እግዚኣብሔር ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ይበልሕ፣ መንፈስን ነፍስን፣ መፈላለያ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላን ሓሳብን ልብን ኣትዩ ኸዓ ዝፈርድ እዩ ዝበልካና ጎይታ። ኡራና ማጋንቶ ለለቤለለቤለለ ቦሳ ካላላባ ዲላላባ ጋላላባ ስያ። ብናይ ቃልካ ሓይሊ ሎሚ ምፍልላይ ይኹን ብሽም የሱስ ክርስቶስ። ብናይ ቃልካ ሰይፊ ብክርስቶስ ኢየሱስ ስም ኣብ ሓሳብ ስጋን ኣብ ሓሳብ መንፈስን ምፍልላይ ይኹን፣ ኣብ ሓሳብ ነፍስን ምፍልላይ ይኹን ብሽም የሱስ ክርስቶስ። የስ፣ ቃልካ ህያው እዩ። ቃልካ ህያው እዩ። ቃልካ ህያው እዩ። ናብ ቃልካ ንምዕቆብ ኣለና። ናብ ቃልካ ንምዕቆብ ኣለና ጎይታ፣ ናብቲ ዝሃንጸና፣ ዘረስየና፣ ምስ ኩሎም ቅዱሳን ዘረስየና። ማማማ ሶቶሎ ለበዲላ ለበጋላ ለባሻላ ለበጋን ትወርድያ። ኢየሱስ ክርስቶስ ያው ሽም፣ ብክርስቶስ ኢየሱስ ጎዳጉዲ ይደፈነ፣ ጎዳጉዲ ይደፈነ። ለሰ ዘበለ ኩሉ ብክርስቶስ ኢየሱስ ስም ይደፈነ። የስ፣ ብናይ መንፈስካ ሓይሊ፣ ብናይ ቃልካ ሓይሊ፣ ብናይ ቃልካ እሳት ሓሰር ዘበለ ይበላዕ በኢየሱስ ክርስቶስ ያው ሽም። ንዓኻ ዘየኽብር ዘበለ ኩሉ፣ ጓሓፍ ዘበለ ኩሉ ብክርስቶስ ኢየሱስ ስም ይበላዕ ንብል ኣለና። ይበላዕ። ጎይታዬ፣ ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ ተባሂሉ ተጻሒፉ ኣሎ። ብኢየሱስ ክርስቶስ ያው ሽም። ላማማ ሶቶሮ ለቤጋ ሳታርዲያ ካሽም። የስ፣ ክቡር ዘበለ ኩሉ፣ ሓሰር ዘበለ ኩሉ ሽም የሱስ ክርስቶስ ይበላዕ። ናትካ ዘይኮነ ዘበለ ኩሉ ብክርስቶስ ኢየሱስ ስም ሎሚ ይነቐል፣ ይነቐል ብሽም የሱስ ክርስቶስ። እሳትካ ይሕለፍ፣ እሳትካ ይሕለፍ። ናይ ፈውሲ ሓይልኻ ይሕለፍ። ናይ ፈውሲ ሓይልኻ፣ ዘጽንዕ ሓይልኻ፣ ዘበርትዕ ሓይልኻ፣ ደው ዘብል ቃልካ ብየሱስ ክርስቶስ ስም። መንፈስካ ብርሃን ይብራህ። ብርሃን መንፈስካ ይብራህ። ብርሃን መንፈስካ ይብራህ። ብርሃን መንፈስካ ይብራህ። ማማ ሶቶሮ ለቤገለ ለቤደሌ ቦሳ ክራባዲላ ለበገለ ለባሳንዳ። ሎሚ ምስጋር ይኹን ብየሱስ ክርስቶስ ያው ሽም። ሎሚ ምስጋር ይኹን ብክርስቶስ ኢየሱስ። ክሳገር ኢኻ ዝበልካ ኣምላኽ፣ ማዕበል ስለ ዘይረኣኻ ኣይኮነን ጎይታ። ክትሳገር ኢኻ ዝበልካ፣ የስ፣ ሓዊ ስለ ዘይረኣኻ ኣይኮነን ጎይታ። ኣብ ቃልካ ንእመን ኣለና ብኢየሱስ ክርስቶስ ያው ስም። ኣብ ቃልካ ንእመን ኣሎና። ኣብ ሓሳብካ ንውከል ኣለና። ኣብቲ ናትካ ምኽሪ ንውዕል ኣለና። ሩዳ ላበጋላ ላባ ሲፓራ ላበዳ ላበዳ ላቦ ሲላ ላበጋላ ላባ ሳርድያ። ሃሌሉያ። ሰማይ ዝተንከፎ ምኽሪ ኣምላኽ እዩ ዝነግር። ሰማይ ዝተንከፎ ናይ እግዚኣብሔር ቃል እዩ ዝዛረብ። የስ፣ ሃሌሉያ። ኣምላኽ መንፈሱ ሰፊሩ ኣይህብን እዩ እሞ ጽሑፍ እዩ። ካብ ኣምላኽ ዝኾነ ቃል ኣምላኽ እዩ ዝነግር። ሃሌሉያ። ማካራሞ ሞሸደደቤገደደቤደደቦሳታርድያ። ብየሱስ ክርስቶስ ሽም ናይ ቃልካ ሓይሊ ኣብ ህዝብኻ ክጸንዕ እጽሊ ኣለኹ። ናይ ቃልካ ሓይሊ ኣብ ህዝብኻ ክጸንዕ ብሽም የሱስ ክርስቶስ እጽሊ ኣለኹ። ምኽርኻን ሓሳብካን እቲ ዝለኣኻሎም ዘበለ ኩሉ ብህዝብኻ ክጸንዕ ብሽም የሱስ ክርስቶስ እጽሊ ኣለኹ። ምስ ተስፎም፣ ምስ ዝሃብካዮም ቃል ከይራኸቡ፣ ብኹነታት ድዩ ብዝተፈላለየ ነገር ጸባ ዘበለ ኩሉ ሎሚ ኣፍረስክዎ። ኣኽራን ዘበለ ኩሉ ኣግዓዝክዎ። ጸልማት ዘበለ ኩሉ ቀንጠጥክዎ። ብሽም የሱስ ክርስቶስ ይቀንጠጥ። ብክርስቶስ ኢየሱስ ሕያው ሽም ይቀንጠጥ። የስ፣ መኸላታ ዘበለ ኩሉ፣ ብሎኬጅ፣ ከልካሊ ዘበለ ኩሉ፣ ቀጽሪ ዘበለ ኩሉ ብኣምላኸይ ንሰራዊት እጥሕሶ፣ ብኣምላኸይ ከኣ ንቐጽሪ እዩ ዘሎ ከም ዝበለ ባርያኻ፣ ብየሱስ ክርስቶስ ሕያው ሽም ቀጽሪ ዘበለ ይዘለሎም እዩ። መኸላታ ዘበለ ይሰገርሎም እዩ። ብክርስቶስ ኢየሱስ ስም ናይ ጸልማት ሰራዊት ሽም የሱስ ክርስቶስ ንጥሕሶ ኣለና። ሽም የሱስ ክርስቶስ እጥሕሶ ኣለኹ። የስ፣ ሰራዊት ተሰብር ልበይ ኣይፈርህን። ኲናት ተዝለዓለኒ እውን እምነት ኣለኒ ጽሑፍ ብኢየሱስ ክርስቶስ ሕያው ሽም። ብእምነት ንገጥሞ ኣለና ኣይትሓልፍን ኢኻ ዝብል። ብእምነት ንገጥሞ ኣለና ብኢየሱስ ክርስቶስ ሕያው ሽም። ውሕጠካ እየ ዝበለ፣ ኣይሰግርን ኢኻ ዝበለ። የስ፣ ዋልታ እምነት ኣልዒልና ነምክኖ ኣለና። ርሱን መንትግ ናይ ጸላኢ ዋልታ እምነት ኣልዒልና ነምክኖ ኣለና ብኢየሱስ ክርስቶስ ሕያው ሽም። ሃሌሉያ። ኦ፣ ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኤልሲ፣ እግዚኣብሔር ይባረክ። እንዳዓዘዝኪ ኺዲ፣ እንዳወሰኽኪ ኺዲ፣ ብክርስቶስ ኢየሱስ ስም ፍሉይ መንፈስ ኣብ ካሌብ፣ ኣብ ኢያሱ ዝነበረ፣ ኣብ ዳንኤል ዝነበረ ፍሉይ መንፈስ ኣብ ልዕሌኺ ይኹን። ብሽም የሱስ ክርስቶስ መመሊስኪ ዕዘዚ፣ መመሊስኪ ወስኺ። ሃሌሉያ። ጎይታ ሎሚ ዘገልግሉና ኩሎም ጎይታየ መዘምራን ብሽም የሱስ ክርስቶስ መንፈስካ ኣብ ልዕሊኦም ይኹን። መመሊሶም ክርእዩኻ ጎይታየ። እንሆ ንንጉስ ብጽባኤኡ ክትርእዮ ርሑቕ ሰፊሕ ሃገርካ ኣዒንትኻ ክምልከታ እየን ተባሂሉ ከም ተጻሕፈ፣ ርሑቕ ሰፊሕ ብዙሕ ነገር ከም ዘሎ መታን ክንርኢ ጎይታ ሎሚ ምሳኻ ምትንኻፍ ይኹነልና። ምሳኻ ምጉናፍ ይኹነልና። ብሽም የሱስ ክርስቶስ ጽባቐኻ ምርኣይ ይኹነልና። ንህዝብኻ ጎይታየ ጽባቐኻ ምርኣይ ይኹነሉ። ናይ ቃልካ ጽባቐ፣ ናይ ቃልካ ሓይሊ፣ ናይ ቃልካ ብርሃን ምርኣይ ይኹነሉ። ብየሱስ ክርስቶስ ሕያው ሽም ካብ ጋረድቲ፣ ካብ ኩሉ ከኣልቲ ኮይኖም ዝቐርቡ ግናኸ ዘይክእሉ፣ ብሽም የሱስ ክርስቶስ ኣብ መንጎ ዝኣትዉ ዘበለ ኩሉ ባላሃዮ ንህዝብኻ። ጎይታ ሎሚ ምሳኻ ምጉናፍ ይኹነሉ። ሎሚ ምሳኻ ምርኻብ ይኹነሉ። ሎሚ ምሳኻ ምግጣም ይኹነሉ። ሎሚ ጎይታየ ሰማይ ይተንክፎ። ብክርስቶስ ኢየሱስ ስም እጽሊ ኣለኹ። በዚ በረኸት ዝባርኾም ኣለኹ። መንፈሳዊ ዘበለ ብክርስቶስ ኢየሱስ ገይሩ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ጽሑፍ እዩ። እንሆ የዒንቶም ተኸፊቱ ጎይታየ እቲ ጸዋዕካዮም ጽዋዕ እንታይ ምዃኑ ከስተውዕሉ ብሽም የሱስ ክርስቶስ በዚ ነገር ዝባርኮም ኣለኹ። እቲ ኣብ ክርስቶስ የሱስ ዝገብር ዝነበረ ናባና ኣቢሉ ኸዓ ዝልቀቕ ናይ እግዚኣብሔር ሓይሊ እንታይ ምዃኑ፣ ማለያ ዘይብሉ ሓይሊ ከስተውዕልዎ ጎይታየ በዚ በረኸት እዚ ይባረኽክዎ። ብሽም የሱስ ክርስቶስ ይባረኹ። ምእታዎም ምውፅኦም ይባረኽ። ሓይሎም ይተሓደስ፣ ጉልበቶም ይተሓደስ። ብሽም የሱስ ክርስቶስ ጥዕኖም ዘበለ ይተሓደስ፣ ንእስነቶም ይተሓደስ። ብክርስቶስ የሱስ ስም ከም ንስሪ በኽናፍ ይውፅኡ ይደይቡ። ብሽም የሱስ ብነገራት ኣይተሓዙ። ባረኽክዎም ንህዝብኻ ብክርስቶስ ኢየሱስ ሕያው ሽም። እግዚኣብሔር ይባረኩም። ብሩኻት ኢኹም። እዚ ወትሩ ሰንበት ዝመሓላለፍ ናይ ኤቤኔዘር ናይ መሰረት ፈውሲ ቤተክርስትያን ሰሙናዊ ናይ ኣምልኾ መደብ እዩ። ኩሉ ግዜ ልክዕ ሰዓት 10:30 ጀሚርና በዚ እዋን እዚ ንውድኣሉ እዩ። እቶም ካብ ርሑቕ ላይቭ ትከታተሉና ኣይተርሕቑ፣ ኩሉ ግዜ ተሳተፉ። እንደገና እውን ሰንበት እቶም ሎሚ ዘይጠዓመኩም ኢንካሬጅ ንገብረኩም ክትመፁ፣ ክፉት ዘሎ ቤተክርስትያን ማለት እዩ። ኣብዚ ከባቢ ዘለኹም እግዚኣብሔር ይባረኩም፣ ብሩኻት ኢኹም፣ በረኸትኩም ይብዛሕ ብሽም የሱስ፣ ኣሜን።